ሕራይ፣ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ። ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከመይ ኢልኩም ቀኒኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ። ኣብ ዓለም እቲ ዝኸበረ ሰላም፣ ዝኸበረ ብዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና፣ መደብ ደቂ ሓደ ልቢ፣ ደጊመ ሰላም። ከመይ ቀኒኹም? ከመይ ኢልኩም? ከመይ ሓድሽ ዓመት ተቐቢልናዮ? ከመይ ረኺብናዮ? ከመይ ሓሊፉ? እንሻላ ኩልኹም ኣብ ደደለኹሞ ከምዛ ኣነ ዝተሓጎስክዎ ተሓጒስኩም ክትኮኑ በዓል ምሉእ ተስፋ እየ። 2021 ፈጺምና፣ 2022 ድሮ ኣዋርሕ፣ ብመዓልታት ሰጒምና ኣለና ንቕድሚት። ምናልባት ሎሚ ምሸት መደብና ኸኣ ብምኽንያት ሓድሽ ዓመት ሪኢኹም ናይዚ 2022 ሎሚ ኢና ብመደብ ንራኸብ ዘለና እሞ ሰናይ ምሸት ክኾነልና ኸኣ ምንዮተይ ክገልጸልኩም እፈቱ። ሕራይ፣ ምናልባት መደብና መደብ ደቂ ሓደ ልቢ ብዙሕ ነቐፌታታት ኣሎ። ብውሽጢ ትነቕፉኒ፣ ጠፊኻ፣ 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 እንታይ ተረኺቡ፣ ጠፊኻ፣ እንታይ ኾንካ ዝሒልካ፣ ጠፊኻ፣ እንታይ ኾንካ ደኺምካ፣ ጠፊኻ። እዚ ሕጂ ኩሉ ካብ ኩሉ እቲ ደላይ ጽቡቕ፣ ደላይ ሰላም ኤርትራዊ ዝመጽእ ርእይቶ ማለት እዩ። ብዝያዳ ቅድም ንዕኡ ክምልሰልኩም። ምናልባት ኩሉ ግዜ ቀጻሊ ስለ ዝመጻእኹ፣ ቀጻሊ ስለ ዘይመጻእኹ፣ ፍልልያት ዘሎ ኣይመስለንን ኣብቲ ሃገራውነት ማለት እዩ። ሕጂ ምምጻእስ መጺኻ፣ ግን ምምጻእስ እንታይ ጌርካ ንዝብል እዩ። ሕጂ መጺኻ ምጽራፍ ድዩ ዘሎ እቲ ዘመንና? መጺኻ ምምሃርን ምስትምሃርን ድዩ ዘሎ? ምውዳብን ምንቕሓን ድዩ ዘሎ? መጺኻ ዕጥቅታትካ ምድላው ድዩ ዘሎ? ሕጂ ኣብዚ ኩሉ ግዜ ከም ናተይ መበገሲ ማለት እዩ። ኩሉ ግዜ ክሪኦ ከለኹ ሕጂ እቲ ምምጻእ ኣይኮነን እቲ ጸገም ዘሎ። ሕጂ ክትመጽእ ከለኻ ግን እንታይ ኢኻ ከተዳሉ ዘለካ እዩ። ሕጂ ምስቲ ማሕበራዊ ህይወት ናብራ ኩሉ ግዜ እንታይ እዩ? ድኽመታት ኣብ ሃገራውነት፣ ድኽመታት ኣብ ኣተሓሳስባ ደሎ ገለ መለ ከይመስለኩም። ኣብ ዝኾነ መነባብሮ ሓደ ካብቶም ምሩቓት እየ። ብሕቖይ ተጠፍጢፈ ዝዓበኹ ስለ ዝኾንኩ ሓንቲ መዓልቲ ጸገም ኣጋጢምኒ ይፈልጥን እዩ። እንተመጸኻ በቲ ምርቓ ጥሒሰ እየ ዝኸይድ። ሕጂ ኣብቲ ኩሉ ግዜ እቲ ሕቶታትኩም ግን መጀመርያ ክትሓቱ ባህሪኹም እዩ። ኣነ ኸኣ ካብ ቀደመይ ሸቃጣይ ኣይኮንኩን። ቀደም ኣብ ዓዲ ከለኹ ሸቃጣይ እየ ነይረ፣ ግን ናይ ገንዘብ ሸቐጥ እየ። ሕጂ ናይ ዩቱብ ሸቃጣይ ግን ኣይኮንኩን። ሕጂ ንእግሪ መገደይ ምናልባት ኩሉ ግዜ ደግሲ ዝበሃል ኣሎ። ደግሲ ሕማም ጎረቤት ማለት እዩ። ሕጂ እዚ ደግሲ ሕማም ጎረቤት እንታይ እዩ? ሰበር ዜና እንዳበልካ፣ ደቂ ኤረይ እንዳበልካ፣ ሰበር ዜና እንዳልካ፣ ደቂ ኤረይ እንዳበልካ፣ ሸር ግበር፣ ሳብስክራይብ ግበር እንዳበልካ ሸቐጥ ኣሎ። ሕጂ እዚ ደግሲ እንታይ እዩ? ደግሲ ሕማም ጎረቤት እዩ። ከማይ ከም ሄኖክ ሰም ኢልኩም ትሓስቡ እንድሕር ኮንኩም፣ ናበይ ገጽና ንኸይድ ኣለና፣ እንታይ ንገብር ኣለና እንተ ንብል ኔርና፣ ሕጂ ኩሉ ግዜ እቲ መልሲ ትረኽቦ ኢኻ። ኣበይ ገጽካ እዩ ዝኽየድ ዘሎ? ንሕና እንታይ ንመስል ኔርና? ሕጂ ኸ እንታይ ንመስል ኣለና? ንዝኾነ ኤርትራዊ ሰም ኢልካ ዓይንኻ ሕሰብ እንተ ኢልካዮ ረኽቦ እዩ እቲ መልሲ። ግን ድቕቕ ዝበለ ኣተሓሳስባ ክትሓስብ ኣለካ፣ ዕሙቕ ኣቢልካ ማለት እየ። ሕጂ እዚ ዘለናዮ ዓውሎማ ኣበይ ገጹ ኸይድ ኣሎ? ሕጂ ናይዚ ሰሙናዊ፣ ናይዚ ሓድሽ ዓመት ገለ ናይ ሎሚ ምሸት ኣርእስቲ ክትኮነና ሒዘያ መጺአ ዘለኹ። ናይ ሎሚ ምሸት ኣርእስትና እንታይ እያ ትብል? ፖለቲካ ስምዒት ኣይኮነን። ፖለቲካ ስምዒት ኣይኮነን። ፖለቲካ ጥበብን ሳይነስን እዩ ኣብ ዝብል ኣርእስቲ ኢና ክነምሲ። ሕጂ እዚ ኣርእስቲ እዚ ንምንታይ እየ ኣዳልየዮ? ንምንታይ እየ ኣምፅኤዮ? ንሎሚ ምሸት ከ ንምንታይ ከቕርቦ ወሲነ? ምስቲ ዘለኒ ግዜ ሕጂ ቀልጢፍካ ኣብቲ ውሳነ ምእታው ብዙሕ ኣይባህረይን እዩ፣ ባህረይ እውን ኣይኮነን። ኩሉ ግዜ እቲ ክትዘቕርቦ ትደሊ ወይ ክትዛረቦ ትደሊ ሲ ቁሩብ ጥቕማዊ ሓዘል ዘለዎ ዝጠቅም ክኸውን ኣለዎ ዝብል ርድኢት ስለ ዘለኒ ኩሉ ግዜ ኣብዚ ዝሓለፍናዮ ጫቑጫቑ እንታይ እዩ? ንፖለቲካ ዝፈልጥ ከ ነይሩ ድዩ? ብዛዕባ ፖለቲካ ዝዛረብ ከ ነይሩ ድዩ? ኣብዚ ሕጂ ዓሰርተ ገለ መል መዓልቲ ሕጂ ኣብ ዝሓለፈ ጥራሕ ንበሎ፣ ካብዚ ሓድሽ ዓመት ክሳዕ ሕጂ ዘለናዮ ማለት እዩ። ሕጂ ፖለቲካ ስምዒት እንተኾይኑ ብስምዒተይ ድሌተይ ክብል ይኽእል እየ። ስምዒት ግን ካልእ እዩ። ፖለቲካ ምስ ስምዒት ኣይተኣሳሰርን። ስምዒታዊ ኮንካ ንፖለቲካ ክትገልጾ ዓቕምን ብቕዓትን እውን የብልካን። ሕጂ ኣይትዛረብ ማለት ኣይኮነን፣ ግን ክንዛረብ እንተኾይና ንሕና ኤርትራውያን ቅድም መዛረቢታት ናትና እንታይ እዩ? ብዛዕባ ፖለቲካ እንድሕር ክዛረብ ኮይኑ ፖለቲካ እንታይ ምዃኑ ቅድም ክፈልጥ ኣለዎ እቲ ሰብ። ፖለቲካስ እንታይ እዩ ትርጉሙ ኢልካዮ ዝፈልጥ ከለና ድዩ? ሕራይ ንኹሉ ሰብ ክልክም ኢለ ኣይኮንኩን። መብዛሕትኡ ግን ኣብዚ መራኸቢ ብዙሃን ጫቑ ጫቑ ዝብል ከምዚ እንታይ ኩሉ ግዜ እንታይ ክሪኦ ከለኹ ናይ ፖለቲካ ኣምር ዘይኮነስ እንታይ ስምዒታዊ ጥራሕ። ስምዒት ከዓ ኩሉ ግዜ እንታይ እዩ? ጠቕሚ ኣለዎ፣ ጉድኣት ኣለዎ። ዝበዝሕ ግን ኣብ ስምዒት ተመርኪስካ ዝግበር ነገር ኩሉ ግዜ እንታይ እዩ? ካብ ጠቕምታቱ ኣዕናዊ እዩ ዝበዝሕ ማለት እዩ። ሕጂ ኣብ ዕንወት ገጹ እንታይ እዩ እንተኢልና፣ ምናልባት ብዛዕባ ሃገር፣ ብዛዕባ ገለመለ ኣይኮነን፣ እንታይ ደኣ ብዛዕባ እቲ ሕብረተሰብ ማለት እዩ። ስለዚ ሕጂ ኣብዚ ማስ ሚድያ ዝግበር ዘሎ ከም ፖለቲካዊ ዝመስል ግን ንፖለቲካ ኣምር ዘይብሉ ምትእስሳር ንፖለቲካ ከዓ እዩ ዘይብሉ ማለት እዩ። ሕጂ ኩሉ ግዜ ሕጂ ፖለቲካ ጥበብ እዩ፣ ፖለቲካ ከዓ ሳይንስ እዩ። ፖለቲካ እንድሕር ጥበብን ሳይንስን ኮይኑ፣ ምኽንያቱ ሓሳባት እንታይ ይመስል ናይዚ ንሕና ናይ ፖለቲካ ንዛረቦ ዘለና፣ ኣብዚ መራኸቢ ብዙሃን ዝግበር ዘሎ ኸ እንታይ ይመስል እዩ። ሕጂ ደግሲ ትፈልጥዋ ዲኹም? ደግሲ ሕማም ጎረቤት ዝበሃል ኣሎ። ሕጂ ደግሲ ሕማም ጎረቤትና እንታይ ሰበር ዜና እዩ። ሰበር ዜና ብሬኪንግ ኒውስ ተባሂሉ ይጽዋዕ፣ በዚ ናይዞም ጸዓዱ ኣቆጻጽራ ወይ ኣጸዋውዓ ማለት እዩ። በቃ ብሬኪንግ ኒውስ ሰበር ዜና፣ ብሬኪንግ ኒውስ ሰበር ዜና። እዚ እንታይ እዩ ሕጂ? ነዚ ግን በቲ ናተይ ዓቕሚ ንእሽተይ እስኪ ገለ ደኾን ክብል ኣለኒ፣ ናይዚ ሰሙን ጽሙቕ ኣቢለ ማለት እዩ። ሕጂ ንሕና ኩሉ ግዜ ደቂ ሰባት ኣብዚ ብስምዒት ተደሪኽና ድሌትና ክንብል ንኽእል ኢና። ኣብነት ንእስያስን ንኣብይን ኣልዕል ኣቢለ ሓንቲ ንእሽተይ ኣነ ከምቲ ኣብዚ ማስ ሚድያ ዝዕለል ዘሎ ክዕልል እየ ሕጂ። ጠቕሚ ኣለዎ ድዩ የብሉን፣ ሓቅነት ኣለዎ ድዩ የብሉን ግን ንዓኹም ትምማይ ይምልከት ማለት እዩ። እስያስ ንምንታይ ከምዚ ዘይገብር? ንምንታይ ኣብ ዓዲ ሃሎ ኮፍ ኢሉ እታ? ያ እስያስ ተጋጊዩ ኣሎ። ኣብይ ኣሕመድ ኣትኪልዎ ኣሎ። ኣብ እንታይ ክሒድዎ ሽም ኣቢሎ እዚ ቆልዓ እዚ ኣብ ደየቶ እትይዎ። ከምዚ እዮም ዝገብሩ፣ ንዚኦም ዝእመን እዮም። ናተይ እዚ ሕጂ እዚ ፖለቲካ መስለኩም? እዚ ጽርግያ እዚ ሎማዓንቲ ናብዚ ገጹ ክስራሕ ነይርዎ። ንምንታይ ከምዚ ክገብርዎ ኣይነበሮን? እንታይ እዩ እዚ ሕጂ? ናይ ጥዕና ጸገም ድዩ? ወላስ ናይ ኣእምሮ ጸገም ድዩ? ወላስ ናይ ብሓቂ ሰብ እዩ እዚ ከምኡ ኢሉ ዝዛረብ ዘሎ? ሕጂ መብዛሕትና ንሕና እንታይ ኢና ሕጂ ኣብቲ ጥበብን ሳይነስን ስለ ዘይንዛረብ ዘለና ኩሉ ግዜ ኣብዚ ማስ ሜድያ እንተሪኢኻዮ ደግሲ እየ ድብል ኣነ ሕጂ። እዚ ደግስታት እንታይ እዩ? ዘይባህሪኡ ኤርትራዊ የምጽእ እንተሪኢኻዮ፣ ንፖለቲካ ዝፈልጥ ሰብ፣ ንፖለቲካ ዝትንትን ሰብ ኣለና ድዩ እንድሕር ኢልና፣ ሕጂ ከምዚ ድብለኩም፣ ኣብይ ኣሕመድ እባ ኣሽኪልና እንዲ፣ ንእሱራት እምበር ፈቲሕዎም፣ ክፈትሖም ኣይነበሮን፣ ናዕቢ ክፍጠር እዩ። ሕጂ ሪኣ እቲ ጌጋታት ኣብ ፖለቲካ ምንታይ ተጋጊ ኣብይ ኣሕመድ ክፈትሖ ኣይነበሮን። እዚ ፖለቲካ ድዩ? ፖለቲካ ድዩ ሕጂ? ምናልባት ሕጂ ኩሉ እዚ ጫውጫው ዘሎ ናይ ሰሙን ጽሙቕ ኣቢለ ኣቕሪበ ዘለኹ ፖለቲካ ኣይኮነን እዚ። ሃለፍታ እዩ ዝበሃል እዚ። ሃለፍታ። ብቋንቋ ትግርኛ ሃለፍታ እዩ ዝበሃል። ሕጂ ኩሉ ግዜ ንሕና ምናልባት ብዛዕባ እስያስ ኢለ እንድሕር ክዛረብ ኮይነ ኣነ እስያስ ከም ዝግድሉ፣ እስያስ ከም ዝግድሉ፣ እስያስ ከም ዝግድሉ ኣበየ ኣለኹ ኣነ? ከምዚ ክገብር ነይርዎ ኣበየ ኮይነ ከምኡ ዝብል ዘሎ? ካብ ክገብር ነይርዎ ከይደ ክገብር ይግባኣኒ ኣነ። ከምዚ ክብል ነይርዎ ካብ ክብል ኣብኡ ከይደ ክብል እዩ ዝግባኣኒ ኣነ። ኣብቲ ፋክት እንድሕር ኮይና፣ ኣብቲ ሓቂ እንድሕር ሪያሊቲ ክንመጽእ ኮይና። ኣብይ ኣሕመድ ከምዚ ዋ፣ እንታይ ይብሎ? ኣበሃህላ ኣሎ፣ ምሽ ኣሎ ኩሉ ግዜ። ኣብይ ኣሕመድ ከምዚ ክገብር ኣሎ፣ ኣብይ ኣሕመድ ከምዚ ክመርሕ ኣሎ፣ ኣብይ ኣሕመድ ከምዚ ክገብር ኣሎ። እንታይ ይብላ ብኣዘራርባ ናይ ኣዴታትና? እታ ጓላሲ ነዲኣ ሕርሲ ተላምዳ ትበሃል ኣሎ። መን እዩ ግን እዚ ሃለፍታ ዘለዎ ሕብረተሰብ እዩ? ነቶም ከምኡ ኢለ ዝገልጽ ዘለኹ እየ ዝብል ዘለኹ። ኣነ ግን ነቲ ሕብረተሰብና ኣይኮንኩን። እዚ ከምኡ ኢሉ ዝልፍልፍ ዘሎ፣ እዚ ከምኡ ኢሉ ዝጽሕፍ ዘሎ ሃለፍታ እዩ ሒዝዎ። ሃለፍታ እንታይ ማለት እዩ? ኣብ ሓደ ደዘርት ትኸይድ፣ ኣብ ሓደ ጥሜት ዘለዎ ምሽ ኣሎ። ሕጂ ጠሚኻ፣ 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 ብድሕሪኡ ወይ ጸሚኻ፣ ጸሚኻ እንታይ ገብር? ሃለፍታ ሒዘካ። ስጋ ባልባብካ፣ ህልውያትካ ጠፍኣካ ማለት እዩ። ሕጂ እዚ እንታይ ተባሂሉ? ሃለፍታ ይበሃል። ትዛረቦ ድሕር ዘይትፈልጥ ኮንካ ከዓ እዚ እንታይ እዩ? ሃለፍታ እዩ ዝበሃል። ሕጂ ፖለቲካ ኩሉ ግዜ ንሕና ምናልባት ብዛዕባ ሃገራውን ኣህግራውን ዝገልጽ ወይ ዝትንትን ሳይነስ ጥበብ እንድሕር ኮይኑ ወይ ጥበብ ሳይነስ እንድሕር ኮይኑ፣ ጥበብን ሳይነስን እንድሕር ኮይኑ፣ ብዛዕባ እዚ ዝዝረብ ዘሎ ግን ኩሉ ግዜ እንታይ እዩ? ከምዚ ሰበር ዜና ተባሂሉ ኩሉ ናይ ፖለቲካ ሰብ፣ ኩሉ ናይ ምሁር ሰብ፣ ኩሉ ብዛዕባ ኣፍልጦ ትንተና ዘሎ ሰብ ዝዛረብ ኣብዚ ናይ ጎረቤትና ልክዕ ኣባና ኸዓ ደግሲ ሕማም ጎረቤት ኮይኑ ማለት እዩ። ግን ናይ ብሓቂ ንፖለቲካ ንፈልጦ ዲና? ፖለቲካ ግን መደረ ኣይኮነን። ፖለቲካ ግን ኩሉ ግዜ ንዛረቦ ዘለና ኩሉ ግዜ ንሕና እንታይ ስምዒት ግን ኣይኮነን። ፖለቲካ ብስምዒት ኣይግለጽን እዩ። ስምዒትካ ክትገልጽ እኳ ዋላ ዝግባኣካ እንተኾንካ፣ ብኣፍካ ሻርኔላ ዝገብረልካ እኳ ዋላ እንተኾነ፣ ግን እቲ ንዛረቦ ስምዒታት ሓደ ሓደ ግዜ ኣብ ዘይትፈልጦ ዓውዲ ኣቲኻ ምስዕሳዕ ማለት እዩ። ዘይትፈልጦ ዓውዲ ሕሜት ኣይኮነን ፖለቲካ። ፖለቲካ ስርናይ ጥሒንካ ንደቅኻ ኣብ ክንዲ ተምህር፣ ንደቅኻ ኣብ ክንዲ እቲ ዝለዓለ ደረጃ ተብጽሕ፣ ነቲ ኣብ ምሳኻ ዘሎ ናብራ ገዲፍካ፣ ነቲ እስኻ ትመርሖ ዘሎ ናብራ ዓቕሚ ዘይብልካ ክንስኻ፣ ኣብቲ ዓቢ ዝለዓለ ደረጃ ኣቲኻ ግን ኣብ ገዛኻ ኾንካ፣ ኣብታ ጭብጥ ዝበለት ገዛኻ፣ ጭብጥ ዝበለት ኣተሓሳስባኻ ኾንካ ብዛዕባ ክንዲ እምባ ዝኸውን መንግስቲ ትዛረብ ማለት እዩ። መንግስቲ ናትና ኹን፣ መንግስቲ ጎረቤትና ኹን ማለት እዩ። ሕጂ ምስዚ ተፈጢሩ ዝቐነየ ለንቀነ፣ ምስዚ ናይ ክቡር ፕረዚደንት ሃገረ ኤርትራ መንፈሳዊ መራሒ ብዛዕባ ዝትንትኖ ዝነበረ፣ ነዚ ኢንተርቪው ክገልጾ ዝኽእል ሰብ ኣሎ ድዩ? ብዛዕባ ኢንተርቪው ኣምጺኡ ኢሳያስ እኳ ከምዚ ኢሉ፣ ከምዚኣ እዩ ዝበላ፣ ከምዚኣ እዩ ዝበላ፣ ብጽሞና ዝሰምዖ ምናልባት ክገልጾ ይኽእል ይኸውን እዩ። ብሓንቲ መዓልቲ ሰሚዐዮ ኢሉ በዚ ቫይበር እናዕለለ፣ በዚ ኸኣ ቲክቶክ ወሊዑ፣ ናይ ክቡር ፕረዚደንት ኢሳያስ ኣፈወርቂ ሰምዖ ኣምስየ እንድሕር ዝብለኒ ኮይኑ፣ ክሰምዖ ኣይክእልኒ፣ ዋላ እንተሰምዖ ኸኣ ክሕዞ ኣይክእልኒ። እቲ ገለ መይን መይን ዝኾነ ወይ ከኣ ኣገዳሲ ነጥብታት እንድሕር ብዕምቆት ኮንካ ኩሉ ስራሕኻ ገዲፍካ ምስ ወዳእኻ፣ ሎሚ ሰማዕካዮን ጽባሕ ስነ ስርዓት ጌርካ ተሰሚዕካዮ፣ ገለ ኣምር ቁሩብተይ ካብኡታት ክትሕዝ ትኽእል ኢኻ። ሕጂ እንድሕር ትንተና ናይ ፖለቲካ ጥበብ እንድሕር ኮይኑ፣ ገለ ነገር ጥበብ ካብኡ ክትወስድ ትኽእል ኢኻ። ናይ ሳይነስ እንድሕር ኮይኑ ኸዓ ብዛዕባ ናይ ሳይነስ ቁሩብተይ ኣፍልጦ ክህልወካ፣ ግን ስምዒት ክትገልጾ ግን ኣይትኽእልን ኢኻ። ስለዚ ኣነ ንእስያስ ከምዚ ደይገብር፣ ከምዚ ደይመርሕ፣ ከምዚ ደይገብር፣ ከምዚ እኮ ገይርዋ፣ ኤሌክትሪክ እኮ ደየለ፣ ማይ እኮ ዘየለ፣ ከምዚ፣ እዚ ሕጂ እንታይ ኮይኑ ዝረኣየኒ? ሃለፍታ እዩ። ንህልውና ኤርትራ፣ ንህልውና ህዝቢ ኤርትራ ሓንቲ መዓልቲ ትኻስ ወሲድዎ ዘይፈልጥ፣ ነዛ ሃገር እዚኣ መን ክትከውን፣ እዛ ሃገር እዚኣ ኤርትራ ክትከውን፣ ሃገራዊ መንነት ፓስፖርት ክህልወካ፣ ሃገረ ኤርትራ ናይ ገዛእ ርእሳ ኣብ ምድራን ህዝባን ናጽነት ናይ ዘለኣለም ክተውሕስ ዝገበረ መራሒ፣ ልዕሊኡ መራሒ ኾንካ እንድሕር ትቐርብ ኮንካ ሃለፍታ ሒዝካ ኣሎ። ብዛዕባ ዝሓለፈ ቅድታት ሕጂ ከምዚ ኮይኑ ሰራዊትና ናበይ ክኸይድ ኣይነበሮን፣ ክኸይድ ኣይነበሮን ንኢትዮጵያ ብለካ ሰብ ሕጂ። ንምንታይ ኣብኡ ከይድና ንስዋእ? እዚ እውን ሃለፍታ እዩ። ሕጂ ስምዒት ኢኻ ንዛረቦ ዘለና። ብስምዒትን ብጥበብ ሳይነስን ግን እንድሕር ክተናጻጽሮ ኾንካ ኣይራኸብን፣ ሰማይን ምድርን ማለት እዩ። ሕጂ ነዚ ናይ ለንቀነ ዝቐነየ ዓውዓው ወይ ጫቑጫቑ ማለት እዩ። ኩሉ ግዜ ንሕና ስምዒታውያንን መደርትን ኢና ዘለና ኣብዚ መራኸቢ ብዙሃን። መደረ ብህሎ እዩ ክትብል ትኽእል ኢኻ፣ ድሌትካ ክትብል ትኽእል ኢኻ፣ ስምዒታዊ እዩ። ብስምዒትካ ኸዓ ድሌትካ ብዝኾንካ ክተመሓድር ትኽእል ኢኻ፣ ተደሊኻ ክተውርድ ትኽእል፣ ተደሊኻ ንጸጋም ክኸይድ ነይርዎ፣ ተደሊኻ ንየማን ክጸጋም ክኸይድ ነይርዎ፣ ሓንሳእ ትም ክብል ነይርዎ፣ ክሰግር ኣይነበሮን፣ ክትኩስ ኣይነበሮን፣ ድሌትካ ክትብል ትኽእል ኢኻ። እዚ ግን እንታይ ኩሉ ግዜ ሃለፍታ ኢኻ ትብሎ፣ ድምር ኣቢልካ። ኣእምሮኡ ዝሰሓተ ሰብ፣ ወይ ከዓ ማይ ጸሚኡ፣ ወይ ከዓ ዘረባ ጸሚኡ ዝጸምአ ምሽ ኣሎ፣ ልቡ ዘጥፍአ ሰብ፣ ከምኡ ኮይኑ እየ ዝገልጾ ኣነ ብናተይ ክሪኦ ከለኹ። ሕጂ ናይ ዘመንና ሃለፍታ እዩ ዝበሃል እዚ ሕጂ ደለናዮ ማለት እዩ። ምናልባት ህዝቢ ኤርትራ የዋህ እዩ። የዋሃት ብዙሓት ኣዴታት፣ ኣቦታት፣ ገለመታት ሕጂ እዚ ብፍላይ ኣዴታት ነዚ ነገር ተፈጢሩ ዘሎ ብጣዕሚ ከምዚ ከቢድ ነገር ኮይኑ፣ ጫቕ ኮይኑ፣ ከምዚ ኮይኑ፣ ከምዚ እምበር ኢሎሞ፣ ከምዚ እምበር ኢሎሞ ዓዲ የብሉን። ቀደም ኣቦታትና መሲሎም እዮም፣ ዓቢ መጽሓፍ እዩ። ኢሎሞ ዓዲ የብሉን። ዓዲ የብሉን፣ ዋና ኸኣ የብሉን። ስለዚ ንሕና ምናልባት ከም ኤርትራውያን ኩሉ ግዜ ኣብዚ ዘለናዮ መድረኽ፣ በጺሕናዮ ዘለና መድረኽ፣ ንሕና ጎይቶት ናይ ጎይቶት ክንከውን ዝገበሩና ሓደ እዚ ሕጂ ንሕና ንዛረበሉ ዘለና፣ ከምዚ ጎዲሉ፣ ከምዚ ክገብር ነይርዎ፣ ከምዚ ክገብር ነይርዎ፣ ክትገብር እንድሕር ኮንካ፣ ኤርትራዊ እንድሕር ኮንካ፣ ኪድ እሞ ኣብኡ ግበር። ካብ ብህሎ ውዕሎ እዩ። ብዛዕባ ኣብዚ መጺኻ ፍልስፍና ፖለቲካ፣ ንመምሃራን ፍልስፍና ፖለቲካ ክትምህር እንድሕር ትሓስብ ኮንካ፣ እወ። ኩሉ ናብራኻ ዘንጊዕኻስ ኣብ ደይከውን ሃለፍታ ምእታው እንተዘይኮይኑ፣ መጀመርያ ንሕና ኣብዚ ስደት መጺና ክንገብሮ ዝግባኣና ኣሎና። ከም ኤሪትራውያን ሕድሕድ ክንከባበር፣ ሕድሕድ ክንፋቐር፣ ሕድሕድ ናብራና ክነዕቢ፣ ደቅና ክነዕቢ፣ ክነምህር፣ ኣብቲ ድብጻሕ ክነብጽሖም፣ ንሕና እውን ተማሂርና፣ ቋንቋ ሒዝና፣ ስራሕ ጀሚርና ኣብቲ ድበጽሖ ክንበጽሕ። ቅድም እዚ ንሕና መጀመርያ ዋኒን ናትና እዩ፣ ጉዳይ ናትና እዩ። ነዚ ዘንጊዕና ግን ተንተንቲ ናይ ምንታይ ንኸውን ኣለና? ናይ ስምዒት። ነቲ ፖለቲካ ገዲፍካ ኣብ ስምዒታውን ወይ ከዓ ኣብ መደረ ዝተመርኮሰ ከዓ ሕጂ ሃለፍታ ሒዝና ኣሎ ማለት እዩ። እግሪ መገደይ ኩሉ ግዜ ሕጂ ምናልባት ኩሉ ግዜ ፖለቲካ ስምዒት ኣይኮነን። እንታይ ዳይስ ፖለቲካ ጥበብን ሳይንስን እዩ። ጥበብን ሳይንስን እንድሕር ክንብል ኮይንና ኩሉ ግዜ ምናልባት ፖለቲካ ኣብ ሃይማኖት ዝምርኮስ ኣይኮነን፣ ፖለቲካ ኣብ ሕብረተሰብ ዝምርኮስ ኣይኮነን። ፖለቲካ ኩሉ ግዜ ኣብ ሃገራውን ኣሃገራውን እዩ። ትንተና ክትንትን እንድሕር ደሊኻ ኩሉ ግዜ ሕጂ ክልሰ ሓሳብ እዩ እዚ ሕጂ። እዚ ክልሰ ሓሳብ እዚ ሕጂ ምናልባት ምስዚ ናይ ለንቀነ ድቐነየ ናይ ኢትዮጵያ እንድሕር ሪኢኹም፣ ንኢትዮጵያ ኣብዚ ክግበር ድቐነየ ኤርትራውያን ናይ ስምዒት ሃለፍታ ዘይተዛረበ ኣብዚ ሚድያ የለን። ናይ ስምዒት ሃለፍታ ዘይተዛረበ ኣለኩም ወይ ዘይጸሓፈ ኣለኩም? እንተለኹም፣ እቶም ጥበብ ወይ ከዓ ሳይንስ ቁሩብ ኣፍልጦ ኩሉ ግዜ ከምዚ ንብሎ ዘለና ክልሰ ሓሳብ ኣእምር ዘለኩም እዩ። ዝበዝሕ ሰብ ግን ኣብ ትካል ናቱ እዩ ብስምዒት ክዛረብ ቀንዩ። እዚ ትካላት ናይ ዩቱብ ማለት እዩ፣ እቲ ደግሲ ማለት እዩ። ሕጂ እዚ ደግስታት እዚ ምናልባት ኩሉ ግዜ ንሕና ክንሪኦ ከለና ኢትዮጵያ ጎረቤትና እያ። ኢትዮጵያ ኣብይ ኣሕመድ ዝበሃል እንታይ ኣለዋ? ቀዳማይ ሚኒስተር ኣለዋ። እሱራት ክፈትሕ፣ ዘይተኣስሩ ክኣስር፣ ድጸልመተ ከብርህ፣ ድበርሀ ከጸልምት፣ እሱ ናይ ገዛ ርእሱ ኣካይዳ ዓውዲ ኣለዎ። ንምንታይ ፈቲሕዎም፣ ንምንታይ ኣሲርዎም፣ ንምንታይ ከምዚ ገይርዎም፣ እዚ እውን ንገዛ ርእሱ ብፖለቲካል ሳይንስ እንተሪእናዮ ወይ ብጥበብ ሳይንስ እንተሪእናዮ፣ እዚ እውን ፍጹም መንፈስ ቅዱስ እዚ ዝድረብ ድቐነየ ኣብዚ ትካላት ናይ ሕማም ደግሲ ወላ ሓደ ሰብ ዝፈለጦ ነገር የለን። ከውፅእ ከሎ ንረብሑ እዩ፣ ንረብሓ ነታ ሃገር እዩ። ክኣስር ከሎ ንረብሑ እዩ፣ ንረብሓ ነታ ሃገር እዩ፣ ጥቕሚ ነታ ሃገር እዩ። ምናልባት ፖለቲካ እንድሕር ንፈልጦ ኮይንና ኩሉ ግዜ እዚ ጥበብ ዝተሓወሶ ሳይነሳዊ ክልሰ ሓሳብ እዩ። ሃገርን ኣህጉርን ክዝረብ እንድሕር ኮይኑ፣ ብዛዕባ ሃገርን ኣህጉርን ከዓ ካብ ስምዒት ወፂኻ ደኣ እምበር ኣብ ስምዒት ኣቲኻ ዝግለጽ ግን ኣይኮነን። ሕጂ ንሕና ኩሉ ግዜ ምናልባት እዞም ወይጦት ንበሃል ናይዞም ናይ ዘመንና ኣብዚ ዘለና ናይ ላይክ ሼር ማለት እዩ። ንመን ኢና ንሃሲ ዘለና ነቲ ሕብረተሰብና? ኣደይ ኣነ ክዛረብ ከለኹ ክትኣምነኒ ተፈጥራዊ ባህሪ እዩ። ግን እዘን ኣዴታትና፣ እዞም ንኣሽቱ ኣሕዋትና፣ እዞም ኣቦታትና፣ እዞም ንኣሽቱ ኣሕዋትና ወዳት ይኹን ኣዋልድ ንሕና ንሃስዮም ኣለና። ንምንታይ? ኩሉ ግዜ ኣብ ስምዒት ተመርኩስና ገለጽቲ ናይ ፖለቲካ ንመስል። ንፖለቲካ ዝፈልጦ ሰብ ግን የለን። ዋላ ኣብቲ ጎግል ኣቲኹም "What is ፖለቲካ?" እንታይ "What's the meaning?" እንዲልኩም ድሕሪ ኣቲኻ ክትረኽቦ ትኽእል ኢኻ እቲ ሚኒንግ። ብዛዕባ ነዚ ሚኒንግ እዚ ተዛሪቡ ነዚ ተንቲኑ ክገልጾ ዝኽእል ግን ኣለና ድዩ ኣብዚ ናይ ሕማም ደግሲ ዩቱብ ዘሎ ወይ ፌስቡክ ዘሎ እንተኢልና የለን። ስለዚ ንሕና ምናልባት ኩሉ ግዜ ጎይቶት ክንከውን እንድሕር ኮይና ቅድም ናይ ነብስና ጎይቶት ክንከውን ይግባኣና። ለባማትን ገለጽትን ክንከውን እንድሕር ኮይና ቅድም ናይ ናብራና፣ ናይ ህይወትና፣ ናይ ዝደለናዮ ክንከውን ይግባኣና። ኣብ ኤውሮጳ ክነመሓድሮ ዝግባኣና ብዛዕባ ፖለቲካዊ ይኹን፣ ብዛዕባ ሃይማኖታዊ ይኹን፣ ብዛዕባ ባህላዊ ይኹን ናይ ገዛ ርእስና ክነመሓድር ይግባኣና። ከም ኤርትራውያን ኣብ ኤርትራ ዘሎ ክነንብቦ ከግባኣና ድዩ? ሕጂ ደንብብ ዕንብብ ስለ ዝኾነ ክተንብብ ኣለካ። ግን መንጽር ናትካ ጥበብ ዝተሓወሰ ክኸውን ኣለዎ። ስምዒታዊ ዝተሓወሰ ክኸውን የብሉን። ሕጂ ምናልባት ሓደ ሓደ ግዜ ኣብዚ ዋላ ኣብዚ ዘለናዮ ዘመን ተሪኢኻዮ ሓደ ፓላሶ እንድሕር ኣብዚ ናይ ቀደም ዘመናት እንዳ ዲስኮ ተነይሩ ወይ እንዳ ኩዕሶ መጻወቲ ወይ እንዳ መዘናግዒ እንተነይሩ ብሓጺሩ እንድሕር ኣፍሪሶም ካልእ ቅዲ ክገብሮ ተኾይኖም ኩሉ እቲ ሰብ ህወው በል። እንታይ ኮይኑ? ጽቡቕ ዝነበረ ንምንታይ ኣፍርስዎ? ንምንታይ ከም ዝገብርዎ? ተደልዮም ካልእ ዘይሰርሑ? መን እዩ ከምኡ ድብል? እቲ ሕማም ኩሉ ግዜ እንታይ እዩ ከም ዝድበልኩም ተሃለፍታ ዘሎ ሕብረተሰብ እዩ። ብጫ ፓላሶ ነይሩ፣ ነቲ ብጫ ሓኺኾም ቀጠልያ እንተገበርዎ ንዓይ እንታይ ይጎድኣኒ? እቲ ብጫ ቀጠልያ ክኸውን ኣይነበሮን ኢለ እንድሕር ኣነ ምስ መሓዙተይ ሆ ድብል እንድሕር ኮይነ፣ ፈቐድኡ እንድሕር ድልፍልፍ ኮይነ፣ መን እዩ እቲ ጸገም ዘሎ? ኣነ እየ። ዝኾነ ሕብረተሰብ እንድሕር ርኢኹሞ ማለት ሕጂ እቲ ደግሲ ዝበሃል ዋላ ነዚ ኣብዚ ዘለናይ ሕጂ ዳርጋ ኣብ ኩሉ እናሰረጸ ዝኸይድ ዘሎ። መብዛሕትና ክንትንትን ከለና፣ መብዛሕትና ክንዛረብ ከለና ብጥበብ እንተሓወሶ እንተኾይኑ፣ ዋላ 10 ካብ ሚእቲ፣ 3 ካብ ሚእቲ ትረኽበሉ ኢኻ ጥዑይ። ጥበብን ሳይነስን ዘይተሓወሶ ንፖለቲካ ክገልጾ እየ ድብለኒ እንድሕር ኮይኑ፣ ብሃይማኖት ክገልጾ ኣይክእልኒ፣ ብባህሊ ክገልጾ ኣይክእልኒ፣ ብጀካ ብስምዒት ብድፍኢት ኮይኑ ግን ክገልጾ ይኽእል እዩ። ዓዲ ሃሎ ተሰሪሓ ደላ ዲጋሲ ኣበይ ክትከውን? ኣብ ጋሕቴላይ ክትከውን ነይራ እንድሕር ድብለኒ ኮይኑ ሕጂ ሰብ፣ እዚ ሕጂ እንታይ ኢኻ ክትብሎ? ከምዚ ዓንተ ይብልኩም፣ ኣብዚኣ ፈላሶ ነይራ ብጫስ ንዓ ሓኺኾም ቀጠልያ እንተገበርዋሲ ብዛዕባ ኣነ ክዛረብ ንምንታይ ግዜ ይጥፍእ? ዘይፈልጦ ትደፍርሳ ደሎ ናቱ መሰል ኣለዎ፣ እቲ ትሰርሓ ደሎ መሰል ኣለዎ። ንምንታይ ክሰርሓ ደልዮ? ኣነ ተወዲሉ። እንተዘይተዛረበት ኣቦታትና ኩሉ ግዜ እንታይ ይብሉ? ጥንስሲ እንተፈሰወት ዝተሓረሰት መስላ ኮይኑ ይብሉ ኣለዉ ሰብ። እንተተዛረበስ ዝፈልጥ ኮይኑ ዝመስሎ ሰብ ኣሎ። እንተተዛረበስ ንዕኡ ላዕሊ ደረጃ ዝበፅሐ ዝመስሎ ኣሎ። መብዛሕትኡ እንድሕር ርኢና ሕጂ ክንጋገዮ ዘይብልና፣ ክንስሕቶ ዘይብልና፣ ግን ኩሉ ግዜ ንሕና ከም ደቂ ሰባት ማለት እዩ፣ ፈራዳይ ባዕሉ ዝኸውን ሰብ እንተሪእኹም፣ እዚ ከምዚ ክኸውን ነይርዎ፣ እስያስ ከምዚ መገዲ እዚ ከምፅእ ነይርዎ፣ እስያስ ከምዚ ፖለቲካ ክጥቀም ነይርዎ፣ እስያስ እኮ ንኢትዮጵያ ማለት ኣብቲ ዝሰማዕናዮ ንኢትዮጵያ ንዓሰብ ሸይጡሎም። ሓቀይ እንዲ? እዎ፣ እዚ መንግስቲ ኣካይዱ ኣይጠዓየን። ንዓሰብ እኮ ሸጠሉ ኣሎ። ሰላም እንድሕር ኮይኑ ንምንታይ እዩ እዚ ዶባት ኣይተኸፍተን? እዚ ሕጂ እንታይ እዩ? እቶም ከምኡ ንብል ዘለና ንሕና። እዚ ዶባት ምኽፋቱ ኸ ኣይተበራህናን። ሓቀይ እንዲ? ኣብይ ኣሕመድ ንምንታይ ኣናምሓሩ ሸጥ ኣሎ? እዚ ኸማ እንታይ እዩ? ተባሂሉ ዶ እዚ ሕጂ? ባዕልና ኩሉ ግዜ እንታይ ሕጂ? ሰብ ባዕሉ ፈራዲ እንድሕር ትኸውን ኮይኑ ቅድም ቀዳድም እቲ ሒዝዎ ዘሎ ሃለፍታ እዩ። ትንተና ኣይኮነን፣ ሃለፍታ እዩ። ኣእምሮኡ ድዚ ሓደ ሰብ ከተንፍስ ኣይፍለጦ፣ ክዛረብ ኣይፍለጦ፣ በርቀ የለን። ሃለፍታ ሒዝዎ እዩ። ሃለፍታ ኸ እዩ እዚ ሕጂ። እስያስ ንምንታይ ኣብ ዓዲ ሃሎ ኮፍ ኢሉ ርእሲ ከተማ ኣስመራ የብለካ? ዋ፣ ንስኻ ንምንታይ መፂኻ ኣብዚ ቅድም መፂኻ ፍለጠ። ደቅኻ ምፂኻ ደቅኻ ዓብዩ። ወሊድካ ውለድ፣ ዘይወለድካ ተመርዖ ውለድ፣ ዘምን። እስያስ ኣብ ዓዲ ሃሎ መስፈሪ፣ ኣብ ዓዲ ሃሎ መንበሪ እዩ፣ ግን ናቱ ኣለዎ። ስለዚ ባዕልኻ ክፈራዲ ክትከውን በየናይ መንፅር እዩ እዚ ሕጂ? እስያስ እኮ ዝተጋገየ ነገር ነይሩ። ነዚ ኣብይ ኣሕመድ ከዓ ክኣምኖ ኣይነበረን። እስያስ እኮ ከምዚ ክገብር ነይርዎ። ዲሞክራሲ ከስፍን ነይሩ፣ ምርጫ ክገብር ነይርዎ። ወላ እቶም ሃገራውያን እየ ዝብል ዘለኹ፣ ንተቃወምቲ ኢለ ጥራሕ ኣይኮንኩን። ከምዚ ድብሉ ሰባት ስለ እማ ኤሌክትሪክ ክእቱ ነይርዎ፣ ማይ ክእቱ ነይርዎ። ባዕልኻ ፈራዲ ክትከውን። ኪድ እሞ ንኽእቱ ባዕልኻ ሓግዞም ኣብኡ። ኪድ እሞ ንኽትእቱ ኣብኡ ሓግዝዮም ባዕልኻ። ንኺድ እሞ ኣብኡ ከይድና ንሓግዞም። ሓንቲ ቃል ኣላ ፍልስፍና፣ ፍላስፋ ወዲ ኤፍሬም ትበሉ። ኣብቲ ጽንኩር ኩነታት እቶም ዝጸንኮሩን ዝሓየሉን ጥራይ እዮም ዝጓዓዙ ኢሉ። ክስቶ ኮይዱ፣ ክስቶ ኮይዱ፣ እዋ ኣይከኣሎን ይኺድ። ካናዳ፣ ኣሜሪካ ኮይድዎን እዩ። ሓርጭ ስገም ድዩ፣ ሓርጭ ናይ ስርናይ ድዩ ኣጥሒኑ፣ ደቁ ጥራይ ይዕብልዎ። መመኽኔታ ፖለቲካ ከይጥቀም ኢልዎ። ክስቶ ከምዚኣ ክገብር ነይርዎ፣ ክስቶ ከምዚኣ ክድይብ ነይርዋ፣ ክስቶ ክወርድ ነይርዎ፣ ክስቶ ክትኩስ ነይርዎ፣ ከምኡ ክብል መሰል የብሉን ኢልዎ። ሕጂ ንሕና ካ ቁርብተይ ክንፈልጦ ኣለና፣ ክነቕልቦ ኣለና። እቲ ንዛረቦ ሲ ንሕና ባዕላዊ ድኾነ፣ ስምዒታዊ ድኾነ ዘረባ ክንዛረብ ኣይግባአና። ስለዚ ብዛዕባ ናይ ስብሓት ነጋ መሽሙ ተፈቲሑ፣ እሂ ከምዚ ተፈቲሑ፣ እዚ ቆልዓ ከይገርሃና፣ እዚ ቆልዓ ከገርሃና እዩ፣ ነዚኦም ዶ እመን፣ ነዚኦም ዶ፣ ኣብዚ ካብዚ መራኸቢ ዝወሰድኩ እየ ዝብል ኣለኹ ሕጂ። ካብቶም ሕማም ደግሲ ዝሓዞም ይኹን፣ ከምዚ ገይሩ፣ ከምዚ ገይሩ፣ ከምዚ ገይሩ፣ ከምዚ ገይሩ፣ ከምዚ ገይሩ። ዋ። መን ኢኻ ስኻ? ሃለፍታ ዝሓዘካ ሰብ ጥራሕ ኢኻ። መመኽኔታ ክትጥቀም ወይ ኣብቲ ልዕሊ ጥበብ ዘይብሉ ዘረባታት ኣብ ስምዒት ኣቲኻ ክትዛረብ ዘፍቀደልካ ኣካል መን እዩ? ወይ ዘፍቀደለይ ኣካል መን እዩ? ኢትዮጵያ ናይ ገዛ ርእሲ ሃገር እያ፣ ክትፈልጥዎ። መራሒ ናታ ኣብይ ኣሕመድ ይበሃል። ኣብቲ ውሽጢ ሃገር ዘሎ ብፖለቲካዊ ሳይንስ ጥበብ ዝተሓወሰ ይመርሓ ኣሎ በቲ ንሱ ዝጥዕሞ። ሎም መዓንቲ ንዘውፅእ ከውፅእ፣ ንዝኣስር ክኣስር እዩ። ንዕኡ ክጥዕሞ እዩ። ንዕኡ ክጥዕሞ እዩ። ንዝምራሕ ክመርሖ እዩ፣ ነቲ ዘይምራሕ ከዓ ልዕሊ ዓቕሙ እንድሕር ኮይንዎ ናቲ ዓቕምታትካ እዩ ከምፅእ ዘሎ። ከምዚ ክገብር ነይርዎ፣ ከምዚ ክገብር ነይሩ። ሪኢኹሞ ዶ ናይ ኦሮሞ ጀነራላት መሪፁ ዶ? ከምዚ ገይሮም እኮ፣ ድሓር ከዓ ከምዚ እኮ እዩ ዝገብር ዘሎ። እዚኦም እኮ ከምዚ ገይሮም ኣጀሊምና እኮ፣ የገርሃና እኮ እዩ ዘሎ። ነዚኦም ዶ እመን እዩ፣ ነዚኦም ዶ ገለ። ባዕላዊ ፍልስፍና ይበሃል እዚ። ባዕላዊ እንታይ? ባዕላዊ ሃለፍታ እየ ድብላ። ፍልስፍና ኣይኮነን። ካብዚ ነፍሲ ወከፍ ኤርትራዊ ኩሉ ግዜ ሕጂ ንሕና እቲ ዓዲ ዘሎ ነቲ ዓዲ ዘሎ ፈልጦ እዩ። እቲ ዝመርሕ ዘሎ ነቲ መራርሒ ፈልጦ እዩ። እቲ ዝሰርሕ ዘሎ ነቲ ስራሕ ፈልጦ እዩ። ኣብ ስራሕ ዘየለና፣ ኣብ ዓዲ ዘየለና፣ ፈረድትን ሓንፀፅትን ኣካላት ንኸውን ግን ኣብዚ መራኸቢ ብዙሃን ማእለያ የብልና። ዋይ፣ ስለምንታይ? ስምዒት እዩ። ፖለቲካ ግን ስምዒት ኣይኮነን። መደረ እዩ። ፖለቲካ መደረ ኣይኮነን። ጥበብ እዩ። ሳይነስ እዩ። ክልሳዊ ሓሳብካ እዩ። ሕጂ ንሕና ኩሉ ግዜ ነዚ ምናልባት ነዚ ምስኪን፣ ነዚ ውፁዕ ህዝብና ኩሉ ግዜ ብፍላይ ኣዴታት ከምዚ ይመስል፣ ሎም መዓንቲ ከምዚ ይመስል ኣሎ፣ እዚ ኣብይሲ ከምዚ ገብር ኣሎ፣ ከምዚ ገብር ኣሎ፣ ኣብ ኤርትራ ኸ ከምዚ ኸውን ኣሎ፣ ኣብ ኤርትራ ዘሎ ተስፋ ዲብሉ ዶ፣ ከምዚ ኮይኖም ዶ፣ ሰራዊት ከምዚ ኮይኑ ዶ፣ ከምዚ ዶ፣ እንታይ ይኸብር ኣሎ ዶ? ብዙሕ ሕጂ ንሕና ክንዛረብ ንኽእል። ኩሉ ግዜ ግን እቲ ኣብ ዓዲ ዘሎ ነቲ ዓዲ ይፈልጦ፣ እቲ ኣብ መርሕነት ዘሎ ነቲ መርሕነት ፈልጦ እዩ። ብፍላይ መርሕነት ህዝባዊ ግንባር፣ እዚ ዝንቡዕ ዝኾነ ኣተሓሳስባኹም፣ እዚ ስእልካ ዘይከውን ሕንቅል ሕንቅሊተይ ክገብር ነይርዎ፣ ክሰርሕ ነይርዎ፣ ከምዚ ክገብር ነይርዎ፣ ከምዚ ክገብር ነይርዎ። እዚ ከምቲ ፍላስፋ ወዲ ኤፍሬም ዝበሎ፣ ኣብቲ ድሕሸካ ሰፊርካ፣ ኣብ ሳሎን ኮፍ ኢልካ፣ ሓሪጭካ ጥሒንካ ደቅኻ ዕብጥረ። ካብ ጸላም፣ ካብ ገሃንም ንህዝቢ ኤርትራ ዘውፅአ መርሕነት ህዝባዊ ግንባር እዩ። ኣቦኡ ኸ እስያስ ኣፈወርቂ እዩ። ፍተዎ ኣይትፍተዎ፣ ክትፈልጦ እንተደሊኻ ክትፈልጦ ፈትን። ዕድመ ንእስነቱ ክርተት ዝበለ፣ ኣብዚ ንስኻ ኣብ ብህሎን ውዕሎን ደየለኻ፣ ኣብዚ መደረታት ዘለኻ፣ ኣብ ስምዒት ዘለኻ ሰብ፣ ንሱ ግን ኣብ ከምኡ የለን። ኣብ ጥበብ ዝተመርኮሰ፣ ኣብ ፍልስፍና ፖለቲካ ንዕድመ ንእስነቱ ዝኸርተተ፣ ኣመራርሓ ሃገር ኣይጠፍኦ፣ ጣዕሚ ናይቲ ህዝቢ ኣይጠፍኦ፣ ብርሃን ናይቲ ህዝቢ ኣይጠፍኦ፣ ጸላም ናይቲ ህዝቢ ኣይጠፍኦ፣ ኣካይዳ ናይቲ ሃገር ኣይጠፍኦ። ዝጸገሙ እንተለኻ ኣብ መፍትሑ እስኻ በቲ እስኻ ተበርክቶ እምበር ብመደረ ኣይትሕግዞን ኢኻ። ስለዚ ኣብቲ ደድ ጥዕመካ ኾንካ ኮፍ ኢልካ ራጢጥካ፣ ሎማዓንቲ ንጸጋም ክትከይድ ነይርዋ እዛ መኪና፣ ሎማዓንቲ ንምዕራብ ክትከይድ ነይርዋ፣ ሎማዓንቲ ምስ ኢትዮጵያ ክዕረቕ ኣይነበሮን፣ ሎማዓንቲ ከምዚ ክገብር ኣይነበሮን፣ ኣብይ ኣሕመድ ኣጀልዎ፣ ኣብይ ኣሕመድ ከዓ ከምዚ ገይርዎ፣ ንሕና እኮ ከምዚ ገይርና እዩ፣ ኣብይ ኣሕመድ ክኣስሮም ኣይነበሮን፣ ክፈትሖም ኣይነበሮን። ኩሉ እዚ ሕጂ ሃለፍታ ህውተታ እዩ። ኩሉና ህዝቢ ኤርትራ፣ ብፍላይ እቶም ንዓይ ተሓታኒ ኣዴታት ኮኑ ኣቦታት ኣሕዋት፣ ኣብ ከምዚ ዓለም ክንኣቱ ኣይግባአናን። ኩሎም እዞም ኣብ ፌስቡክ መራኸቢ ብዙሃን ዘለና መንግስታዊ ትካል ኣይኮንና። ፐርሰናሊ ኢና። እቲ ደግሲ ሕማም ጎረቤት ግን ካብ መሰረቱ ቀደም ቅድሚ 7 6 ዓመት እዛረብ ነይረ። ሃገራውያን ወዲ ኤረይ ዝበለስ ሃገራዊ ዝመስሎ ሰብ ኣሎ። ጓል ኤረይ ስለ ዝበለስ ሃገራዊ ዝመስሎ ሰብ ኣሎ። 8 ሰዓት ኣብ ላይፍ እንተተዛረበስ ሃገራዊ ዝመስሎ ሰብ ኣሎ። 3 ሰዓት ስለ ዝመደረ ሃገራዊ ዝመስሎ ሰብ ኣሎ። ከምኡ ግን ሃገራውነት ኣይኮነን። ንሃገር ክትዓየላ እንድሕር ኮንካ፣ ምስቶም ኣቦታትካ፣ ምስቶም ኣዴታትካ ተማኺርካ፣ እጃምካ ከተበርክተላ፣ ሰዓት 2 ሰዓት ክትገብረላ፣ ክትዕየላ ትኽእል ኢኻ። እቲ ትዛረቦ፣ እቲ ትገብሮ ግን ቅድም ቀዳድም ሕጂ ነቲ ሃገር፣ ነቲ ህዝብን ዝጠቅም ክኸውን ኣለዎ። ካብ ሃለፍታ ወፂኻ፣ ካብ ናትካ ባዕላዊ ትንተና ወፂኻ፣ ነዚ ሃገር እዚ ሰላም ደምፅእ፣ ነዚ ሃገር እዚ ሞራል ደስንቕ፣ ነዚ ሃገር እዚ ዕጥቂ ድዕጥቕ፣ በብደለናይ እጃምና ክነበርክት ነፍሲ ወከፍ ኤርትራዊ መሰልን ሓላፍነትን ኣለዎ። ሎሚ ግን ኣብ ከምኡ ኣለና ዲና? ካብ ቀደም ድብሎ ነበርኩ የለን ከምኡ። ሸቃጦ እኮ እዮም ኣብዚ ዩቱብ ዘለዉ። ኣይኮነን። ክስቶ ተባኢሱ፣ ክስቶ ተዓሪቑ፣ ክስቶ ተቋይቑ፣ ክስቶ ገለ፣ ገለ መታት ገለ፣ ይሂባ ስኻ ኸዓ ከምዚ እንኳ ዓያትኻዮ ፈሪሕናካ ነርና ደ ገለ መለ። ክጀሃር ኣይደልን እየ፣ ግን ነዚ ፌስቡክ ኣነ ከም ከብዲ ኢደ እየ ዝፈልጦ። ክምካሕ ኣይደልን እየ፣ ግን ከምዚ ከብዲ ኢደ እየ ኣጻብዕተይ ገይረ እየ ዝፈልጦ። መን እዩ ሃገራዊ ዘይሃገራዊ ኩላና ኣብ ገገዛና ከለና ንፈልጥ ኢና። ክምካሕ ኢለ ኣይኮንኩ። ካብ ተመክሮይ ደምጻኽዎ፣ ካብ ንዓይ ድገጠመኒ ደምጻኽዎ ተዘይኮይነ፣ ልዕሊኦም ዝተምሃርኩ ሰብ ኣይኮንኩ፣ ልዕሊኦም ፈላጥ ኣይኮንኩ። ግን ካብ ተመክሮ ናተይ ግን መን እዩ ሃገራዊ ዘይሃገራዊ፣ መን እዩ ዝረብሕ ዘይረብሕ፣ መን እዩ ዝጠቅም ዘይጠቅም ግን ኣነ ኩሉ ብሊስት ከም ዝሸረር ኣቢላ ኣብዚ ሓንጎለይ ኣሎ። ብዙሕ ስለ ዝተዛረበ፣ ብዙሕ ስለ ዝመደረ፣ ብዙሕ ግዜ ላይፍ ስለ ዝኣተወ ሃገራዊ ድመስሎ ሰብ ኣሎ። ከምኡ ግን ኣይኮነን። ሕጂ ንሕና ኩሉ ግዜ ነዛ ሃገር እዚኣ ክንጠቅም እንድሕር ኮይንና፣ ሃገራውነት ናትና ኣብ ሓልዮት ዝተመርኮሰ፣ ኣብ ነንሕድሕድ ምትሕልላይ፣ ኣብ ድንጋጸ ዝተመርኮሰ፣ ኣብ ፍቕሪ ዝተመርኮሰ፣ ኣብ ረብሓ ድበሃል ግን ኢዱ ክእቱ የብሉ። ብክልተ ኢዱ ዝበልዕ ሰብ ኣሎ ድዩ? ኣነ ሸቃጣይ ኮይነሲ ሃገራዊ ክኸውን ይኽእል? ነቲ 30 ዓመት ዝተጋደለ ኣብ ኤርትራ ከማን ገንዘብ ኣስሕቶ እዩ። ኖን ከምዚ ከማይ ኣብዚ መፂኡ ዝተጓሕፈ ምእንቲ ረብሓ ዝመፀ ብባሕሪ ሳራ እንድሕር ገንዘብ ኣለዎ ኮይኑ ኣብቲ ሃገራውነት ጎስጓስ ሃገራውነት ዝበሃል የለን። ደሊኻ እውን ኣይትረኽቦን ኢኻ። ምስ ሃገራውነት ምትእስሳር የለን። ክትሽቅጥ ዲኻ ብዛዕባ ሃገር ኢኻ ክትሓስብ? ትብታህ ኣብቲ ግንባር ዘሎ በቲ እንዳኸደ ደርሆ ሸቂጡ ጤል ሸቂጡ ከይድ ሪኢኹሞ ትፈልጡ ዶ? ብዘይካ ከላሽን ተሓንጊጡ ሲ በዚ ዝኾነ ንብረት ናይ ሸቐጥ ተሰኪሙ ከይድ ሪኢኹሞ ትፈልጡ ዶ? ወይ ነዞም ንብሎም ዘለና ፍልስፍናታት ኣቦታትና፣ ፈላስፋታት ኣቦታትና በቲ ድኳን እንዳኽስቶ፣ በቲ ከዓ ቢላ እንዳኽስቶ፣ ፈላሶ እንዳኽስቶ ሰሚዕኹም ትፈልጡ ዶ? ወዲ ሰብ ቅድም ቀዳድም ሓደ ነገር ክገብሮ እንድሕር ኮይኑ፣ ፍቕሪ ሃገር እንድሕር ኣለዎ፣ ቅድም ቀዳድም ኩሉ ንዕኡ ኣብ ውሽጡ ዘሎ ክጉሕፎ ይደልዎ። ፍቕሪ ሃገር ክተቐድም እንድሕር ኮንካ ኣብ ረብሓ ዝበሃል ኣቋርጾ። ማሕበራዊ ህይወትካ ግደፍ ማለት ኣይኮነን፣ ግን እቲ እስኻ ተዓዮ ብዛዕባ ሃገር ግን ንረብሓ ኢልካ ኣይትዕዮ። እቲ እስኻ ትወፅኦ ኩሉ ግዜ ብስም ሃገር ኣልዒልካ ብስም ህዝቢ እንድሕር ኮንካ ናይ ረብሓ ሰብ። ሕጂ እዚ ሕጂ ሃገራውነት እንድሕር ኢልኩም፣ እዎ ምናልባት ሓደ ሓደ ግዜ ፍኹስ ዝበለ ሓንጎሎም ሰባት ኣንታ ጅግና፣ ኣንታ ንፉዕ፣ ኣንታ ገለ፣ ኣንታ ገለ፣ በቃ ከማኻ የለን እንዲ ገለ መለ፣ ኣንታ ወዲ ኤረ፣ ጓል ኤረ ትበልዎም። ፍኹስ ዝበለ ሰባት ተሓሳስቡ ሕጂ ሃፍ ይብል እዩ ከምዚ ናይ ንፋስ ህልም ይብል ስቕ ኢሉ። ኣነ ግን ንነፍሰይ እየ ክፈልጦ ዘለኒ እምበር ሰብ ኢልኒ ገለ መለ ኣነ ዕድለኛ ኢንተረሰንት ይብል እየ። ኦ፣ ቴንክ ዩ። ኣነ ግን መን እየ ፈልጦ እየ ንነፍሰይ። እሱ ስለ ዝበለኒ ሰኺረ ድሓድር ኣይኮንኩን። ብዘይ ሜስ ዶ ሰብ ሰክር እዩ? ስለዚ ክትሰክር እንድሕር ኮንካ ማይ ሰትዩ እውን ሰክር ይሰብ። ሕጂ ምናልባት ኩሉ ግዜ ሓደ ሓደ ግዜ እቲ ሕብረተሰብ ናትና እቲ ዝገብረልና ሞራላዊ ደገፍ፣ እቲ ዝገብረልና ምትብባዕ ጽቡቕ እንድዩ። ኣቦታትና ግን ገለገለ ከመስግኑ ከለዉ ወይ ገለገለ ክውድሱ ከለዉ ኣልዕል ኣቢሎም እንድሕር ወዲሶም እንታይ ይብሉ መስለኩም? ዘይገበርካዮ ዘመጉሰካን ጥሩሕ ሕማምካ ዘኾለሰካን ማዕረ እዩ። ስለዚ ሕጂ ኩሉ ግዜ ኣብ ከምዚታት ሰባት ሕጂ መብዛሕትኡ ሰብ ዝጸድፍ ኣሎ። ደይ ንስኻ ስምካ እንድሕር ሂቦምኻ ንምንታይ ትሰክር? ትዝበካ ደሎ ንጥርሑ ሕማምካ እዩ። ኣበርክቶ ናትካ ኣይኮነን፣ ንዓኻ ኣይገልጽን እዩ። ሸቃጣይ ኢኻ፣ ሓሳዊ ኢኻ፣ መደናገሪ ኢኻ፣ መታለሊ ኢኻ። ካብ ሃገራውነት ወፂኻ ኣብ ካልእ ቢዝነስ ዝኣተኻ ኢኻ። ብዛዕባ ሃገር ኣንታ ጅግና ኣንታ ከማኻ ኢሉ ኣነ ፖስት እንተገይረካስ ጥሩሕ ሕማምካ እዩ ደኸልሰኒ ድብል ንዓይ። ወይ እውን ፍልጠት ዝጎደሎ ሰብ ክኸውን ይኽእል፣ ሓቂ ክመስሎ ይኽእል፣ ክደናገር ይኽእል እዩ። ስለዚ ምናልባት ኩሉ ግዜ ኣብዚ ዝሓለፈ ሰሙናት ዝቐነየ ወይ ዝሓለፈ ኩሉ ግዜ በብዝመስሎ ሰብ ክምድር ቀንዩ፣ በብዝመስሎ ሰብ ኣብ ስምዒት ኣትዩ ጫቑጫቕ ክብል ቀንዩ። ኩሉ ነቲ ዝፈልጦ ነገር ግን ወላ ሓደ ሰብ ግን የለን። ኢትዮጵያ፣ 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 ኣብይ፣ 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 ኣብይ። ሓንቲ እኳ እዮም ብቕዓት ዘለዎ ብዛዕባ ትንተና ድትንትን። ወላ ካብ ሰበር ዜና ኹን፣ ወላ ካብ ብሬኪንግ ኒውስ ኹን፣ ወላ ካብዞም ደቂ ኤረይ እንዳበሉ ዝሽቅጡ ኣብዚ ዩቱብ ሓደ እኳ እየ ንዑ ክገልጾ ዝኽእል ሰብ የለን። ብባህረይ ኣነ ምህዋኽ ኣይፈቱን እዩ። ብባህረይ። ድሓር ፖለቲካ ከዓ ብመደረን ብስቕልካ ቦጣዕ ቦጣዕ ኢልካ ዝግለጽ ኣይኮነን። ደይ ዓቕመይ እንድሕር ኮይኑ እንታይ እየ ክመርፅ ዘለኒ? ዝግታ እየ ክመርፅ ዘለና። ዝግ ምባል ኩሉ ግዜ እንታይ እዩ? እንታይ ይብሉ ኣቦታትና? ሃዲእኻ ዝመኸርካዮን ኣጥቂቕካ ዝመተርካዮን እቲ ይሓንቕ፣ እቲ ኸዓ ይሓምቕ ዝብሉ። ኩሉ ግዜ ንሕና ኣቦታትና ዝብልዎ ምስላታት እንድሕር ሰሚዕናዮ፣ ኩሉ ግዜ ኢትሽፈግ ሻፍግ ዕውር ወልድ ዝብሉ ምስላ ኣሎ ኣቦታትና። ንሕና ግን ኩሉ ግዜ እንታይ ኢና ኣብዚ መራኸቢ ብዙሃን ዘለና? ሃለፍታ ዝሓዘልና ሰባት ኢና። ንመን ኸኣ ንሕና ነቑስል? ነተን ለዋሃት ሓንቲ ዘይፈልጣ ኣዴታትናን ነቶም ለዋሃት ሓንቲ ዘይብሎም ኣቦታት ኣሕዋትናን ከኣ ነዘንብል። ሓቂ ድመስሎ ሰብ ኣሎ። ሓቅነት ግን ካልእ እዩ። ኣብ ሓቂ ዝተመርኮሰ ፍጹም ኣሶሉታሜንተ ኣብዚ መራኸቢ ብዙሃን ክትረክብ ኢልካ ካብ ትሓስብ፣ ከይሓሰብካ ክትድቅስ ይበልጽ። ምኽንያቱ ክውንነትን ሓቅን ኩሉ ግዜ እንታይ ይሓትት? ጻዕሪ ይሓትት እዩ፣ ዓቕሊ ይሓትት እዩ፣ ትዕግስቲ ይሓትት እዩ፣ ምጽማም ከኣ ይሓትት እዩ። ንሕና ኩሉ ግዜ ኤርትራውያን ግን በቲ ዝነበረ ናይ ኣቦታትና ተቐሊስና እንተኸይድና፣ በቲ መስመር ናይ ኣቦታትና ኩሉ ግዜ እንድሕር ተመሪሕና ኸይድና፣ ንዓና ጠቕመና እምበር ንዖም ጥራሕ ኣይኮነን ጠቕሞም። ኣጠቓቕማ ናይዚ መራኸቢ ብዙሃን ከማን ወላ ሓንቲ ነገር ንፈልጦ ነገር የብልናን። እዞም ጎረቤትና ንብሎም ዘለና፣ እዞም ጎረቤትና ኩሉ ሻዕ ኣነ ዝጠቕሶም ብማሕበር ለማኖ ድምስሎም፣ ኣብቲ ኣጠቓቕማ እንድሕር ተሪኾም፣ እወ፣ ዋላ ንኤርትራዊ እዮም ሸር ዝብልሉ። ምኽንያቱ እቲ ሰብ ከኣ ሓሪቑ፣ ረኣይዎ እሞ እዚ ትግራዋይ፣ ረኣይዎ እሞ ከምዚ ገይርለይ ኢሉ ከኣ ሸር ይብለሉ። ኣጠቓቕማ ስለ ዘይትፈልጥ ኢኻ። ሓደ ንኤርትራ ክጸርፍ እንድሕር መጺኡ ኣምጽእ ኣቢሉ ረኣይዎ እሞ ኢሉ ሸር ይገብሮ። ኣጠቓቕማ ማስ ሜድያ ዝፈልጥ ሰብ ኣለና ሕጂ ኢልኩም ትሓስቡ? ነቲ ንኤርትራ ዝጸርፍ፣ ንህዝቢ ኤርትራ ዝጸርፍ ሸር ትብልዎ? ዋይ፣ ንምንታይ ክጠቅም? ነቲ ዘይፍለጥ ባዕልና ክነፍልጦ ንጽዕር። ኣብቲ ቁም ነገር ነዛ ሃገር ዝጠቅም፣ ኣብ ምናልባት ኣብ ትዊተር ይኹን ኣብ ፌስቡክ እንድሕር ኮይኑ ግን ኣብኡ ኣለና የለናን። ኣሎ ዝብለኒ ሰብ በጻብዒ እዩ። ንሃገር ዝጠቅም ዋላ ነታ ሓንቲ ናትና ካብ ኤርትራ ትመጽእ ከማን ሸር ዝብል ነገር የለን። ዋላ ብዙሓት በላሕቲ ሓደ ሓደ ኣለውና፣ ዋላ ንዕኦም ዝሕግዝ ኣሎ የለን። ኣብ ናእዳን መጎሳን እንድሕር ሕብረተሰብ ምኻድ ጀሚሩ፣ ከምዚ ፍላስፋ ወዲ ኤፍሬም ዝበሎ፣ ኣብ 15 ክፍለ ዘመን እዛ ቬኔዝያ ትበሃል ዝነበረሲ፣ እቲ ሕብረተሰብ ዝሩግ ኮይኑ እያ እታ ሃገር ጠፊኣ ኢልዋ፣ ጣልያን ኮይኑ። ኣብ ምንታይ? ኣብ በለካን ለኻዓካን ወረ ጥራሕ ስለ ዝውዕል ዝነበረ። እዎ። ሕብረተሰብ ናትና ኸ ንምንታይ ናብኡ ገጹ የድህብ ኣሎ? ኣብ በለካን ለኻዓካን ወረን እንድሕር ዘብዝሕ ኮይኑ ሕብረተሰብ ዋጋ የብሉን። ኣብ ቁም ነገር ጥራሕ ከድህብ ኣሎ። ንዝጠቅም ነቲ ሃገር። ንሃገር ዝጠቅም እንታይ ክንገብር ኣለና ጊና ግን ኩሉ ግዜ ንሃገር ዝጠቅም ግን ኣብ ኣበርክቶ ኣብቲ እስኻ ትገብሮ ግን የለን። እንታይ ደኣ? እንታይ ኣሎ ወረ ኢለ ሓተካ ሰብ። እንድዒ የለኹን ኣነ ብዛ ዓለም። እንታይ ይበሃል ኣሎ? እንታይ ብዛዕባ እንታይ ክበሃል ኣሎ? ካብ እንታይ ይበሃል ኣሎ? መጽሓፍካ ኣንብብ። ካብ እንታይ ይበሃል ኣሎ? ደቅኻ ኣዕቢ። እንታይ ሕማምካ ብዛዕባ ናይ ኢትዮጵያ? እንታይ ሕማምካ ብዛዕባ ደሎን ደየለን ወረ ክትሰምዕ ትሓምም? እንታይ ገደሰካ? ኤኒወይ ግን ኩሉ ግዜ እንታይ እየ ድብል ሕጂ? ንኹሉ ንፈልጦ ማለት ኣይኮነን፣ ግን ዓቕልን ትዕግስትን እንተጌርና ግን እቲ ዘይንፈልጦ ባዕሉ ክፍለጥ እዩ፣ ክመጸና እዩ። ስለዚ ተቐዳዲምና ኣብ ስምዒት ኣቲና ካብ ንትንትን፣ ንስምዒት ኢሎም ዝተንተኑ ሰባት ከኣ ሎማዓንቲ ኣብ እንዳ ክስቶ ገዛ ከም ዝምስዩ ኣብ እንዳ ክስቶ መን እዩ ትትንትን ዘሎ? እንታይ ይፈልጦ ብዛዕባ ፖለቲካ? ስለዚ ጸርፊ ስምዒት እዩ፣ መደረ ስምዒት እዩ። ናይ ፖለቲካ ኣምር ዘለዎ ኣብዚ እንዳሸቃጦ ናይ ጎረቤት ሕማም ድግሲ ኣብዚ ዩቱብ ኣሎ ተኢልና የለን። ኣብ ሸር ግበሩለይ፣ ሳብስክራይብ ግበሩለይ ክብል ዝውዕልሲ ብዛዕባ ሃገር ፈልጥ፣ ብዛዕባ ፖለቲካ ፈልጥ የለ። ክንደይ ገይሮምለይ፣ ክንደይ ኣትዩኒ ኢሉ ጥራሕ ኣብታ ዩቱብ ናቱ ኣትዩ ከቋምት ዝውዕል። ምኽንያቱ ሰኔን እቶቱ ወይ ሰኔን እቶታ ወይ ሰኔን እቶትና ንበሎ። ሕጂ እዚ ኩሉ ግዜ ብዛዕባ ሃገራውነት ክንዕቅኖ እንድሕር ኮይንካ ምስ ሃገራውነት ዝተኣሳሰር የብሉን። ብዛዕባ ፖለቲካ እንድሕር ኮይንካ ብዛዕባ ፖለቲካ ወላ ሓንቲ ነገር የለን። ምኽንያቱ ፖለቲካ ጥበብ እዩ፣ ሳይንስ እዩ። ብህሎን ውዕሎን መደረ ግን ኣይኮነን። ስለዚ ሕጂ ምናልባት ኩሉ ግዜ ንሕና ካብቲ ሓቂ ዝረሓቐ ሰብ ባዕሉ ፈራዳይ ክኸውን፣ ካብቲ ኣብቲ ሃገር ዘሎ ካብ ሃገር ንላዕሊ ፈላጥ ክኸውን፣ ካብቲ መራሒ መራሒ ክኸውን ዝደሊ፣ ካብቲ ገባሪ ገባሪ ክኸውን ዝደሊ፣ ካብቲ ሰራሒ ተኳሲ ተኳሲ ክኸውን ዝደሊ ሰብ እንተሎ ግን ሃለፍታ ይብላ። ካብዚ ሃለፍታ እዚ ግን ንውፃእ። ማይ ምስ ሰተየ እቲ ሃለፍታ ይትገድፈካ እዩ። እንጌራ ምስ በላዕኻ እቲ ሃለፍታ ገድፈካ እዩ። ካብዚ ግን ንውፃእ። ካብዚ እንተወፂና ጥራሕ ኢና ንሕና ኩሉ ግዜ ንሕና ከም ደቂ ሰባት ሰባት ኮይና ተጠሚርና ተጠርኒፍና ክንከይድ ዝግባኣና። ኣብ ኣበርክቶና ጥራሕ እንድሕር ከይድና ከዓ ኣበርክትኮ እንድሕር ኣበርኪትካ ኣበርክተልካ እዩ። ሓደ ተደመሮ ክልተ፣ ክልተ ተደመሮ ሰለስተ እናበዝሐ እዩ ዝኸይድ እቲ ቁፅሪ። ኣብ ከምኡ እንተንጎይ፣ ካብ ከምኡ እንተንጎይ ኸዓ ጽቡቕ ዝበለጸ ኮይኑ ይመስለኒ። ምናልባት ብኾፍ ኢልካ ፍርድታት እንታይ ኣምጽኦ? ኮፍ ኢልካ ፍርድታት እንታይ ኣምጽኦ? ኮፍ ኢልካ ኣብ ገዛ ኮንካስ ክንድዚ ፍርድታት ትፈርድ? ኣብይ ከምዚ ክገብር ነይርዎ፣ ኢሳያስ ከምዚ ክገብር ነይርዎ፣ ሄኖክ ከምዚ ክገብር ነይርዎ፣ ሮቤል ከምዚ ክገብር ነይርዎ፣ ኣሮን ከምዚ ክገብር ነይርዎ፣ እንታይ ኣምጽኦ? ክገብር ነይርዎ፣ ኣነ ክገብር ኣለኒ ጥራሕ በል። ክገብር ነይርዎ፣ ኣነ ክገብር ኣለኒ ጥራሕ በል። ክኸውን ነይርዎ፣ ክግበር ነይርዎ፣ ክስራሕ ነይርዎ፣ ኣበይ ኣለኻ ንስኻ? እንድሕር ኤርትራ ኮንካ ኣብቲ ናይ ስራሕ ዘይትሳተፍ፣ እንድሕር ኤርትራ ኮንካ ኣብቲ ናይ ምግባር ዘይትሳተፍ። ስለዚ ካብ ክኸውን ነይርዎ፣ ካብ ክኸውን ይግብኦ፣ ካብ ከምዚ ክስራሕ ነይርዎ፣ ካብ ኩሉ እዚ ካብ ኮፍ ኢልካ ትምድሮ፣ ሓሪጭካ ጥሒንካ ምብላዕ፣ ደቅኻ ምዕባይ ጥራይ ይብል። እንታይ ተባህለ፣ እንታይ ውዒሉ፣ ግን ካብዚ ሓደገኛ ዝኾነ ሕማም ውፁ። ንውፃእ ሓቢርና፣ ኣነ እውን ምሳኹም ክኸውን እየ። ወረኛ ሰብ ንነብሱ ይከውን፣ ንሃገሩ ይከውን፣ ንደቁ ይከውን፣ ንዋላ ንጎረቤቱ እውን ኣይከውን። ወረኛ ወረኛ። ወረ ዝፈቱ ሰብ ሓደ ዓቢ ሕማም ኣለዎ። ነዚ ሕማም እዚ ክቃለሶ ኣለዎ ሰብ። ወረ ሕማም በለካ ለኻዓካ ሕማም እዩ። ካብዚ ሕማም እዚ ክትወፅእ ክትፍወስ ኣለካ። ካብዚ እንተዘይወፂና፣ ሕጂ ንሕና ካብ ዝበለካ ለኻዓካ ወረ እንተዘይወፂና ዋጋ የለን። ዝኾነ ነገር እንድሕር ቁሩብ ሕጂ ናይ ኔጌቲቭ ምልክታት እንድሕር ገለ ሰብ ርዩ፣ ሰብ ይእከብ ኣብዚ 1000 2000 ናይ ፀርፊ ናይ ሕሜታ እንተልዩ ንምንታይ? እንዳ ደሓነትን እንዳ መብርሂትን እንድሕር ከይድካ ሰብ ምልእ ኢሉ ይረኽቦ። እንዳ ሮቤል ወይ ከዓ እንዳ እቶም ሓደ ሓደ ለባማት እንተኸይድካ ከዓ ኣይትረኽቦም ኢኻ። ንምንታይ እዚ ሕጂ? ወረኛ ሰብ እንዳ ወረ እዩ ዝኸይድ። ወረ እንታይ ኣሎ እንተኢልካ ከዓ ፀርፊ በለካ ለኻዓካ፣ ንሱ ባዶ፣ ኣእምሮኡ ባዶ፣ ስድራ ባዶ፣ ህይወቱ ባዶ። እንታይ ይጠቅም? ባዶ ንምንታይ ይለቅሕ? ካብ ባዶ ይለቅሕ ድዩ? ኣይለቅሕን። ስለዚ ክስቶ ከምዚ ክትብሉ ዒላ እንድሕር ወረ ሂብንስ እንታይ ይጠቕመኒ ንዓ? ክስቶ ከምዚ ዝብል ኣሎ፣ እንካ እሞ ስምዓዮ ካብ ብለካ፣ እንታይ ክሰምዕ፣ እንታይ ክጠቕመዓላ? ንስኻ ሰሚዕካ ንዓኻ ዘይጠቕመካስ ንዓይ ክጠቕመኒ? ኣነ ከምኡ ባህሪ የብለይን፣ ኣይደለኽዎን። እንታይ ትሰድል? ኢልዎ፣ ኢላቶ፣ ኢልሞ፣ ኢላቶ፣ ዓዲ የብሉን እዚ። ጸሪፋቶ፣ ጸሪፍዎ፣ ሓምያቶ፣ ሓምያቶ፣ እዚ እውን ዋጋ የብሉን። ስለዚ ሕጂ ፖለቲካ ናብ ሕሜት ገጹ፣ ናብ ጸርፊ ገጹ ድኸይድካ ዋላ ሓንቲ መራኸቢ ነገር የብሉን። ፖለቲካ ናይ ገዛእ ርእሱ ዓውዲ እዩ። ሓደራኹም፣ ሓደራና። ፖለቲካ ማንም ሰብ ኣትዩ ከምዚ ናይ ሃይማኖት ትንክፍ ኣቢሉ በብናቱ ዝዛረቦ ኣይኮነን። ዋኑ ኣሎ። ኣዴኻ ዋላ ትኹን ኣቦኻ ትኹን ኣብ መስርሕ ፖለቲካ ኣይንታይካን። ፍተዋ ጽልዋ እዚ። ኣብ መስርሕ ፖለቲካ ኣዴኻን ኣቦኻን ኣይንታይካን እዩ። ኣብ እምነት ሃይማኖት ከምኡ ድዩ ሓቀይ? ደመሳስሎ ነገር ኣሎ ዶ ኣብዚ? ኣደይ እዚኣስ እንታይ ገበረት ኣይትብልን ኢኻ ኣብ ፖለቲካ። ኣቦይ እዚስ እንታይ ገበረ፣ ሓወይ እዚስ እንታይ ገበረ? ኖ። ናይ ህላወ ሕቶ እዩ። ናይ ምንባር ሕቶ እዩ። ናይ ቀጻልነት ሕቶ እዩ። ክትቅጽል ዘይክትቅጽል እንድሕር ኮይና፣ ኣዴኻ እንድሕር ንዓኻ ትጎድኣካ ኮይና፣ ኣቦኻ እንድሕር ትጎድኣካ ኮይና፣ እዚ ከምዚ ሲክሚክ ዝበሃል ነገር የለን ኣብ ፖለቲካ። ምንቲ ቀሚሽ ኣደይ ሓንኮለኒ፣ ምንቲ ክስቶ፣ ምንቲ ምንጭ፣ ምንቲ እንጭዋ ትሕለፍ፣ ምንቲ መጎጎ ትሕለፍ ኣንጭዋ ኣብ ፖለቲካ ዓለም ከምኡ ይሰርሕ። ስለዚ ፖለቲካ ድንጋጽ የብሉን። ፖለቲካ ሓዊ እምበር ማይ ኮይኑ ይፍልጥን። ስቕ ኢልካ ኣይኮንካን ሕጂ ምጻእ ኣቢልካ ብዛዕባ ፖለቲካ ኣምጺኻ እቲ ሓደ እቲ ሓደ፣ ኖ። ንስኻ ቤት ሃይማኖት፣ ቤት ጸሎት ክትከይድ ከለኻ ንዓኻ ኢልካ እምበር ንዴኻ ኢልካ ኣይትኸይድን ኢኻ። ኣብ ፖለቲካ እንተ ኣቲኻ ኸዓ ኣዴኻ እንድሕር ንዓኻ ደጥቅዕ እንድሕር ትገብር ኮይና፣ ኣይሰማዕኹምን ዲኹም? ሰሚዕና ኣይንፈልጥን ዲና? ኣቦታቶም ኣሕዋቶም ዝቐትልዎም ንመራሕቲ ሃገራ ሰሚዕኹም ኣይትፈልጡን ኢኹም? በዓል ፊደል ካስትሮ ኣንስቶም ክንደይ ግዜ ፈቲነንኦም፣ ኣሕዋቶም ክንደይ ፈቲኖሞም ንቐትለት ኣይትፈልጡን ዲኹም? ፖለቲካ እዩ። መስርሕ እዩ። ኣደይ ሓወይ ኣይብልን እዩ ፖለቲካ። ስለዚ ክስቶ ተኣሲሩ፣ ክስቶ ክፍታሕ ነይርዎ። ሓድሽ ዓመት ኢትዮጵያ ኣውፂኣ እሞ ኤርትራ እሱራት ክተውፅእ ነይርዎ። ኣብ ዘይንፈልጦ ዓውዲ ናቱ። ኣብ ዘይትፈልጦ ዓውዲ ኣቲኻ ማለት እኮ ከምዚ ከይተዓደምካ ኣብ ሓደ ውራይ ከይድካስ ክትስዕስዕ ስቕ ኢልካ ዝፈልጠካ ሰብ ደይብልካ እኮ ኢኻ። ሳዕስዒት ወኒ፣ ግን ወንኻ ክተውፅእ እንድሕር ኮንካስ ኣልሚኖ ቁሩብ ዝፈልጠካ ሰብ ክህልወካ ኣለዎ። ከይተዓደመ ዝመፅኦስ እንታይ ይብሉ? ከይፀገበ ወፀ ድዩ ከይከበረ ወፀ ዝበሃል ምስል ኣሎ። ንሕና ከዓ ኩሉ ግዜ እዚ ዝዝረብ፣ ኩዚ ሎማዓንቲ ከምዚ ገይሩ፣ ትንተና ከምዚ ገይሩ፣ ሰበር ዜና ከምዚ ኮይኑ፣ ከምዚ ኮይኑ፣ እዎ ኢትዮጵያ እንድያ ከምዚ ኢላ፣ ዓባይ እሳት ትበሃል ከዓ ከምዚ ገይራ፣ እሳት ጋዜጠኛታት ክኾኑ ይኽእሉ እዮም፣ ናይ ፖለቲካ ዓለም ክትንትኑ ድዮም ገለ መለ፣ ንተን መራሒ ሃገር ግን ክሓልፍዎ ኣይክእሉን እዮም። መራሒ እኮ መራሒ እዩ። እቲ መራሒ ሃገር ንዕኡ ዝጥዕሞ ክገብር፣ ንዕኡ ዝጸገሞ ከዓ ክኣሊ መሰልን ሓላፍነትን ኣሎ። እቲ መራሕነት ዘበሎ ከዓ ንሱ እዩ ርእሲ ናይቲ ሃገር። ኣብ ርእሲ ናይቲ ሃገር ኣነ ጋዜጠኛ እየ፣ ኣነ ኣክቲቪስት እየ ኢልካ ክትፈርድ ክትምድር እንድሕር ትኽእል ኮንካ፣ ህውተታ ሃለፍታ እየ ድብላ ነቲ። ስለዚ ሕጂ ካብዚ ናይ ለንቀኒ ዝንቐነየ ሃለፍታ ብዛዕባ ኣብይ ኣሕመድ፣ ብዛዕባ እስያስ ዶ፣ ብዛዕባ ኸለ ዶ፣ ብዛዕባ ሓይልታት ምክልኻል ኤርትራ ዶ፣ ብዛዕባ ገለ ዶ፣ ካብዚ ሃለፍታ እዚ ግን ንውፃእ። ንፖለቲካል ሳይንስ ዝተመረቐ ሰብ ብጥበብ ዝተመረቐ ሰብ ማለት እዩ፣ ቃል ብቓል። ብጥንቃቐ እዩ ዝፈልጦ ንፖለቲካ፣ ብደቂቕ ኢኻ መጽናዕቲ ዝወስደሉ፣ ጎዳእን ጠቓምን ምዃኑ ይፈልጥ፣ ነቲ ዝጠቕሞ ይገብር፣ ንዘይጠቕሞ ኸኣ ይኣሊ። ስለዚ ኣብ ከምዛ ኣቲና ሕጂ እዚ ሓደ ሓደ ግዜ ትንተና ናይ ሓደ ሓደ ኤሪትራውያን ንገለ ሰባት ከምዚ ኮይኖም፣ ሎማዓንቲ ከምዚ ኮይኑ፣ ሎማዓንቲ ተኹሲ ተተኩሱ፣ ሎማዓንቲ ከምዚ ተቐቲሉ፣ ሎማዓንቲ ከምዚ ገይሩ፣ ኤሪ ቲቪ ከምዚ ደይበለት፣ ኤሪ ቲቪ ከምዚ ደይመሓላለፈት፣ ኤሪ ቲቪ ክንዲ እምባ ትኸውን ከም ዘይገበረት። ዋ፣ ንኤሪ ቲቪ ዘይተዛረቡ፣ ኤሪ ቲቪ ነቲ ሓቂ ደይነገርዎ ኢልና ንጭነቕ ኣብ ኣእምሮና እንድሕር ኮይና፣ ንሕና ኢና ንጭነቕ ዘለና። ሎንግ ታይም እያ ንዛረበሉ እዚ ኩሉ ግዜ። ክንዲ እምባ ዝኸውን ንሕና ሜድያ ኣለና። ቅድሚ እቲ ሜድያ ክዝርግሕ እንድሕር ስኻ ትኾንካ፣ ሕጂ መን ኢኻ ስኻ? እቲ ሜድያ ንምንታይ ኣይተዛረበን ትብልዋ? መን ስልጣንን ሓላፍነትን ኣብ ሜድያ ሂብካ? ኣብ ኤሪ ቲቪ ከይዱ ኣነ ከምዚ ኣይገበረን፣ ከምዚ ክገብር ነይርዎ፣ ከይዱ እሞ እንዶ ስኻ ኢኹም ግበር። ክዝረብ ነይርዎ፣ ከይዱ እንዶ ኮይድካ ተዛረብ ስኻ፣ ክትዛረብ እንድሕር ትኽእል ኮንካ። ናይ ሃገር ሕጊ ኮሉ፣ ናይ ሃገር ኣካይዳ ኮሉ። ሓደ ሓደ ግዜ ጋሽ ባርካስ ንምንታይ ብምዕራብ ኮይንካ ኢልካ ምዝራብ ኮሉ፣ ንምንታይ ብምብራቕ ክትከውን ነይርዎ? እዚ ከምዚ ዓይነት ኣዘራርባ ኮሉ። ኣደይሲ እንድሕር ኣነ ጽብቕቲ ኮይና ወይ ክፍእቲ ኮይና ኣይኮንኩን ድፈትዋ ኣደይ። ኣደይ ስለ ዝኾነት እየ ኣነ ድፈትዋ። ነፍሲ ወከፍ ሰብ ነዲኡ ድፈቱ ኣዲኡ ስለ ዝኾነት ድፈትዋ እምበር ሓሚቓ ነፊዓ ኢሉ ኣይኮነን ድፈትዋ። ኣደ ስለ ዝኾነት ጥራይ። ስለዚ ሕጂ ዘይቅየር ሕጊ እዚ። ነዲኡ ክቕይር ዝደሊ ሰብ ኣሎ ድዩ? ካበይ ኣምፂኡ ክቕይሮ? ዋ ደይከኣል። ስለዚ ነቲ ዘይከኣል ነገር ንሕና ከም ንኽእሎ ጌርና እንድሕር ክንምድር ኮይና ሕጂ ኩሉ ግዜ፣ ኩሉ ግዜ ኮፍ ኢልካ ፈራዲ ትኸውን፣ ባዕልኻ ፖለቲካ ሓንጻጺ ትኸውን፣ ባዕልኻ ቅዲ ትኸውን። ከምዚ ክገብርዎም ነይርዎም፣ ዕድል ክህብዎም ኣይነበሮምን። ካብ መቐለ ንምንታይ ወፂኦም? ንምንታይ ነዚ ወያነ ኣፍርዮሞ? ክህብዎም ኣይነበሮም። ሽዕኡ እንታይ ክገብርዎ ነይሮም? ሓመድ ከስሕንዎም ነይርዎም፣ እግሪ ከትክልዎም ኣይነበሮምን። በቃ እግሪ ከየትከሉ ከጥፍእዎም ነይርዎም። ኣበይ ኣለኻ? ኣብቲ ዓውዲ ኲናት ኣለኻ። ዓውዲ ኲናት ንስኻ ትፈልጦ ወይ ኣነ ፈልጦ ወይ እቶም ከምኡ ኢልና ንዛረብ ዓውዲ ኲናት ትፈልጥዎ? ከይድ እንደሞ ኣብኣ ከይድካ ከማ ዘይትገብር። ኣቦታትና እኮ ምስ ኣብ ኲናት ዘይወዓለት በሊሕ ኢሎሞ እኮ። ነቲ ምስላ እንድሒዝና እኮ እኹል እኮ። ኣብ ኲናት ዘይወዓለ በሊሕ። ኣብ ኲናት ዘይወዓለ እንታይ ትገብር? ከምዞም ኣብ ዘሎ በላሕላሕ ድብል። ኣብ ሳሎን ተጠንቂቕካ ዓመተ ምህረቱ ዝሓለፈ ፋፋን ሓርጭን በሊዕኻ ኣብዚ ናይ ኤውሮጳ እናበላዕኻስ ካልእ ፖለቲካ ትንተና ክተምፅእ፣ ካልእ መሪሕነት ናይ ፖለቲካ፣ ካልእ መሪሕነት ናይ ውትድርና፣ ቅዲ ኲናትን ገለመለን ደየለ ዓቕሚ። ስለዚ ፀርፊ ቢዝነስ እዩ። ክትፃረፍ ይኽእሉ እዮም እቶም ኣብቲ ዩቱብ ናይ ሸቐጥ ለሚዶም ዘለዉ። ቢዝነስ ስለ ዝኾነ ፀርፊ። እቲ ዘመን እውን ከምኡ እዩ። ፀርፍን ሓሶትን ኣብዚ ዘለናዮ ዘመን ንግስነት እዩ። ንዝኾነ ሰብ ሕጂ ሕማም ጎረቤት ደግሲ ምዃኑ ፈሊጥኩም ዶ? እወ። ፀርፍን ሓሶትን ስ ደግሲ እዩ። ሕሶት የሸልም ይብልዎ ጎረቤትና። እወ፣ ሕሶት ከኣ ኣብዚ እንታይ የኽብር እዩ። ቧ፣ እዚ እኳ ከምዚ ኢሉ ፀሪፍዎም፣ እዚ እኳ ከምዚ ኢሉ ፀሪፋቶ፣ እዚ እኳ ከምዚ እዩ ድብል፣ ከምኡ የሸልም ኮይኑ። ስለዚ ሕጂ ንሕና ኩሉ ግዜ ኤሪትራውያን ግን ምናልባት ክንፈልጦ ዝግባኣና፣ ምናልባት ክንዓየሉ ዝግባኣና ብጥንቃቐ ንፖለቲካ ብጥበብ ቅድም ንትመሃሮ፣ ብጥበብ ቅድም ንሓዞ፣ ብጥበብ ንስዓቦ። ምኽንያቱ ፖለቲካ ጥበብን ሳይነስን ስለ ዝኾነ። ኣብ ጥበብን ሳይነስን ዘየለ ግን ኩሉ ግዜ ስምዒት ኮንካ ግን ምምዳር ከምኡ ኣይኮነን ፖለቲካ። ስለዚ ብዛዕባ ናይ እሱራት ኢትዮጵያ እተፈትሑ ከምዚ ክገብሩ ነይርዎም፣ ኣብይ ኣሕመድ ከምዚ ክገብር ነይርዎ፣ ሕጂ በቃ ኣኺልዎ፣ ሕጂ እኳ ከምዚ ገብር ኣሎ፣ ቴሌፎን ተዛሪቡ ምስ ጆን ባይደን። እንታይ እቲ ለውጢ ደምፅእ እስኪ? ተዛሪቡን ኣይተዛረበን ደምፅእ ለውጢ ንዓና ነዞም ኣብዚ ጫቑጫቑ ንብልስ እንታይ እዩ? ምስ ጆን ባይደን ክዛረብ እዩ፣ ምስ እስያስ ክዛረብ እዩ፣ ምስ ፈርማጆ ክዛረብ እዩ። እዎ ዝዛረብ። ስለ ዝተዛረበስ ብኻይ እንታይ እዩ ዝመፅእ እቲ ለውጢ? ኤርትራ ምስ ቻይና ዝምድና ትገብር ኣላ። እወ፣ ሕጂ ኸዓ ኤርትራ ንቻይና ሸይጥዋ ድብሎ ክመፁ እኮ እዮም ሕጂ። እወ፣ ክመፁ እኮ እዮም። እቶም ሃለፍታ ዘለዎም ክመፁ እዮም ሕጂ እውን እኮ። ኤርትራ ምስ ቻይና ፅቡቕ ዝምድና ተገይራ፣ እወ፣ ንቻይና ሸጣ ኣላ። ፎር ሹር የረኣይዎ ጥራይ፣ ከምኡ ኢለ ከም ዝወፅእ ፅሑፍ ኣነ ርግፀኛ። ምንታይ ሃለፍታ እዩ እዚ? ስለዚ ኣብይ ኣሕመድ ምስ መራሒ ናይ ኣሜሪካ ተዛሪቡ ንኤርትራ ዝጎድእ ዝጠቀም ኣሎ ድዩ እንታይ እንተልካ፣ እቶም ተንተንቲ ካልእ ጉድኣት እዮም። ከምዚ ይመስለኒ፣ ከም ድመስለኒ ይብለካ። እንታይ ይመስለካ እስኻ? ብዛዕባ ክትመስለካስ እንታይ ኣፍልጦ ኣለካ? ጥንቋላይ ዲኻ? ወይ ካብዞም ጃማ ገለመለ ትኾንካ፣ ካብዞም ኣባ ጃማ ዝበሃሉ ዛዕጎል ሻሕ እንዳበሉ ወይ ገለመለ ገይሮም ዝዛረቡ ናይ ዘመንና ደሎ፣ ከምኡ ዲኹምካ ምናልባሽ። ብዛዕባ ፖለቲካ ግን ኣይኮነን እዚ። ኣብይ ኣሕመድ ምስ ናይ ኖርወይ ዘሎ፣ ምስ ኣሜሪካ ዘሎ ፕሬዚደንት ክዛረብ ምሉእ መሰልን ሓላፍነትን ኣለዎ። እንታይ ተዛሪቡ፣ እንታይ ይጥዕሞ፣ እንታይ ሕሾኻ ንዕኡ እምበር ንኻልእ ዝጥዕሞ ግን ኣይገብርን። ንኤርትራ ዝጎድእ ክገብር ኣይገብር እንታይ ይምልከተካ ስኻ? ዋና ኣለዋ እኮ እታ ሃገር። ትፈልጦ ነገር ዘይብልካስ ንኤርትራ ከምዚ ሓሲቡ፣ ሎማዓንቲ እኮ በቃ ከምዚ ክኾን ከምዚ ኢሉ ነይሩ፣ ክኾን ከዓ ከምዚ ሓስብ ነይሩ ዶ? ፍሊትማን ከምዚ ገይራ ዶ? ፍሊትማን ከምዚ ገይሩ ዶ? ንምንታይ እዚ ህውቶታ? ዝኾነት ሃገር ምስ ዝኾነት ሃገር ምሕዝነት ክትገብር መሰላን ልእላውነታን እዩ። ንዓኻ ዝጎድኣካ ዝጠቕመካ ግን ኣይኮነን። ኣይጎድኣና፣ ኣይጠቕመና። ንሕና ኩሉ ግዜ ኣብ ገዛና ዘሎ ዕዮ ንዕየ። ከምዚ ክቡር ፕሬዚደንት ሃገር ኤርትራ ማእዝንና ከይሰሓትና ድብል እንታይ ማለት ድዩ? ማእዝንና ከይሰሓትና ጥራሕ ንኸይድ። ድመፀ እንተመፀ። ንሕና ግን ማእዝንና ስሒትና። ገለ ንፀጋም፣ ገለ ንየማን፣ ገለ ንድሕሪት ኮይኑ ናትና። ማእዝንካ ምስሓት እዩ ደምፅእ። ሕጂ ከምዚ ዓይነት ኣብ ዘይትፈልጦ ሃለፍታ እንድሕር ኣቲኻ፣ ኣብ ዘይትፈልጦ ቆይቁ እንድሕር ኣቲኻ፣ ኣብ ዘይትፈልጦ ሕሜት፣ ኣብ ዘይትፈልጦ መደረን ትንተናን ስምዒታዊ እንድሕር ኣቲኻ፣ ሕጂ ማእዝንና ስሒትና ኣለና። ስለዚ ንሕና ነዚ ወለዶ እዚ፣ ከም ወለዶ ናይዚ ወለዶ እዚ ሕጂ ንሕና እንታይ ክንገብር እዩ ዘለና? ሓያላት ኣማኸርቲ፣ እዚ ዕድመ ናትና ቀሊል ኣይኮነን። ሓያላት ተዓዘብቲ፣ ሓያላት ተንተንቲ፣ ሓያላት ጥበባውያን ኢና ክንከውን ዝግባኣና እምበር፣ እዚ ምእንቲ ሸቐጥ ኢልካ ዝግበር፣ ኣበይ ኣሎ ኢልካ ስእልካ ኣምፂኻ መደረ ምዝራብ፣ ስእልካ ምድርጓሕ ገለመለ ግን እሱ ኣይኮነን። ስለዚ ኣብ መንጎ ኢትዮጵያን ኤርትራን ዘሎ ሰላም፣ ንሰላም ዝዓይሉ ኣካላት ኣለዉ፣ ንሰላም ዝጎይሉ ኣለዉ። ዕንቅፋት እንተምፅኦ ባዕሎም ይኣልይዎ፣ ጸላም እንተጋጠሞም ባዕሎም የብርህዎ። ነቲ ዘሎ ሽግርን ራህዋን ብሓንሳእ ዝዓይሉ ኣካላት ኣለዉ። ኣብ ልዕሊ እዞም ኣካላት እዚኦም ባዕልኻ ፈራዲ ኾንካ ወይ ኮፍ ኢልካ ኣብ ገዛኻ ቢሖቕ ናይ ኣውሮጳ እንዳልመፅካ ዓመተ ምሕረቱ ዝሓለፈ ስርናይ ባጀት እናበላዕኻ ኩሉ ግዜ ሕጂ ፍርድታትን ትንተናን ክተቕርብን ግን ዝኾነ ሰብ ሓላፍነት እውን የብሉን። ኣነ ናይ ብሓቂ እየ ድብለኩም፣ ኣነ እዚ ሃለፍታ እየ ድብለኩም። መሕለፊ ግዜኻ እዩ፣ መሕለፊ ግዜ ግን ካልእ። ንምንታይ ግዜ ናብ ካልእ እዚ ንጥቀመሉ? እዎ፣ ንምንታይ ክስቶ መሰል የብልካ፣ ንኣፍካ ተሓተም ኣይኮንኩን ድብል ዘለኹ። ግን ደይከውን እንድሕር ትገብር ኣለኻ፣ ንሄኖክ ደይከውን ትገብር ኣለኻ እንድሕር ኢልኩም እኮ፣ እዎ፣ ደይከውን እንተገይረ ይከውን፣ እረመሉ ጥራሕ እዩ ድብል። ስለዚ ንሕና ኩሉ ግዜ እዚ ብዛዕባ ናይ ኢትዮጵያ ዝግበር ዘሎ ገለገሌና ምናልባት ትንትንተና ኣበይ በፂሕናዮ፣ ብማስተር ዲግሪ ተመሪቕና፣ በቃ ፖለቲካል ሳይንስ ተመረቕና ኢና። ፖለቲካል ሳይንስ ተመረቐ ኣሎ ድዩ? ኢዱ ከውፃለ ይኽእል? እዋ፣ ኣነ ፖለቲካል ሳይንስ ተመሪቐ ብለኒ፣ እንድሕር ተመሪቐ፣ ብግቡእ ተመሪቐ ይዓየሉ ኣሎ ድዩ? ኩላና ኣብዚ ተመረቕና ኩሉ ግዜ እንታይ እያ? እታ ንፈልጣ እያ። ስለዚ ንሕና ነቲ ንፈልጦ ገዲፍና ዘይንፈልጦ ግን ኣይንግበር። ነቲ ዓቕምና ገዲፍና ዘይዓቕምና ኣይንስራሕ። በብድመስለካ ምዝራብን በብድመስለካ ምፍራድን ግን እዚ ሃለፍታ ጥራሕ እዩ። ካብ ሃለፍታ ወፃኢ መኽስብ የብሉ፣ ወላ ሓንቲ ቁም ነገር እውን የብሉን። ቁም ነገር ዘለዎ ኣብዚ ማስ ሜድያ ኻ ኩሉ ጫቕ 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 ጫቕ። ሎማዓንቲ ነቲ ሓደ እቲ ሓደ ሎማዓንቲ ዋ ሎማዓንቲ ብዛዕባ ኣሕመድ ከምዚ ገይሩ ሂዙ ቆልዓ ከምዚ ገይሩ ኣብዚ ኮሜንት ተሪእኻ ገለ መለ ቆልዓ ኢልካ ትፅሕፍ ዘለኻ ቆልዓ ኢለ እንድሕር ትፅሕፍ ኣለ ኣነ ቆልዓ ደኾነ ሓንጎል ዘለኒ ክጠልሞ እዩ ክኽሕዶ እዩ። ሓንጎልካ እዩ ክጠልመካ ክሕደካ ደሎ ንዓኻ ወይ ንዓኺ። ሕማቕ ነገር ክገብሮ እዩ ንዓኻ እዩ ሕማቕ ነገር ዝገብረካ ደሎ ብሓንጎልካ ወይ ዝገብረካ ደሎ። ኣነ ርግፀኛ ዝዕየ ገዲፉ ኣብ ድዕየ እንድሕር ዝሓልፍ ኮይኑ ሰብ ኩሉ ግዜ እናደኸመን እናኸውተተን እዩ ዝኸይድ። እዚ ዘለናዮ ዓዲ ስደት ቀስ ኣቢሉ ዝቐትል መድሃኒት እዩ። ሓደ ካብቲ ኣብ ስራሕ ንሕልፎ ዝነበርና ግዜ ንዕኡ እንታይ ገይሩ ኣብ ወረ ከም ንሕልፎ ገይሩኒ። ካብቲ ኣራሚ ዝኾነ ኣተሓሳስባ ዝነበረ ሰብ ናብ ዘራጊቶ ገፁ ዘተሓሳስብ ሰብ ኮይኑ። ምኽንያቱ ኩሉ ግዜ ኣነ ኣብዚ ፌስቡክ እንድሕር ቀሪበ በቃ ሄኖክ ባንዴራ ገይረ ከምዚ ገይረ በቃ ሕልፍ ኣነ ከማኹም እየ ዝነብር። እዛ ገዛይ እንተትመፅዋ ከማኹም እየ እንተን ኣብ ገዛኹም ዘለዋ እየ ኣብ ገዛይ ዘለዋ። ንነይ ከፍልይ ዝበለ ሄኖክ ብዩኒቨርሲቲ ይኮንን ገዛይ ወይ ኣነ ብማስተር ተመሪቐ ኦፊስ ዝሰርሕ ሰብ ኣይኮንኩን። ሄኖክ ሄኖክ እዩ። ከማኹም ቀፊረ ዝነብር እዩ። ኣብ ደለኒ ግዜ ከዓ ዓቕመይ ከበርክት ነዛ ሃገር ብእጃመይ ክገብር ከዓ ሓላፍነተይ ግዴታይ ከዓ እዩ። ዕጫ እዩ ምርጫ እዩ ከዓ ጥራሕ ኣይኮነን። መሰል እዩ ግቡእ እዩ ከዓ እዩ። ብዛዕባ ዓደይ፣ ብዛዕባ ፍቕሪ ሕብረተሰበይ፣ ብዛዕባ ፖለቲካዊ ሃገረይ፣ ብዛዕባ ሃይማኖታውን ባህላውን ከዓ እቲ ንዓና ዝጠቕመናን ዘይጠቕመናን ኣነ ክዛረብ መሰለይን ሓላፍነተይን እዩ። ዝጠቅም ድዩ ኣይጠቅም ድዩ ግን እንተ ኣነ እዚ ሲ ኣይጠቕመናን እዩ፣ እዚ ሲ ንዓና ጎዳኢ ኣለዎ፣ ሳዕቤን ኣለዎ፣ ክኸውን የብሉን ክብል ይኽእል እየ። ከም ኤርትራዊ ኮይነ ጥራይ፣ ከም ታራ ሰብ። ልዕሊ ትብቲ ሃገር ዘሎ፣ ልዕሊ ትብቲ መንግስቲ ዘሎ ግን መንግስቲ ክኸውን ዓቕሚ የብለይ። ልዕሊ ትብቲ ምክልኻል ዘሎ ኣዛዚ ብርጌድ ኮይነ ወይ ከምዚ ወያነ ድብልዎ፣ ከምዚ ወያነ ድብልዎ 50 ታንኪ ቃፂለ፣ 57 ታንኪ እንዳደየብኩ ብቆምብላ እንዳገበርኩ፣ ላቃፀልኩዋ፣ እታ ሓንቲ ለቃፀላ፣ ከምዚ ላገበርኩ፣ ከምኡ እንተኮይኑ ከዓ ናብ ገፅና እንታይ ደግሲ ይመፅእ ኣሎ ማለት እዩ። ስለዚ ንሕና ኩሉ ግዜ ምናልባት ንፖለቲካ ብጥበብ እንተንሕዞ፣ ብጥበብ እንተንሪኦ፣ ብጥበብ እንተነንብቦ፣ ብጥበብ ከዓ እንተንከታተሎ ዝበለፀ ኮይኑ ይስምዓኒ። ስለዚ ዝኾነ ኣብዚ ብናትካ ትንተና ክስቶ ተኣሲራ፣ ክስቶ ተፈቲሓ፣ ከምዚ ክተምፅያ፣ ከምዚ ክትገብር እያ፣ ሎማዓንቲ ከምዚ ክትገብር እያ፣ ከምዚ ክትገብር እያ፣ ሼር ጥራሕ ላይክ ግበሩለይ፣ ነዚኣ ቻነል እዚኣ ምባል ንረብሓኻ ሸቐጥካ ነቲ ሕብረተሰብ ሓንጎሉ መዝሚዝካ ከምኡ ዓይነት ዝግበር ሳዕቤን እውን ኣሎ። ንዓኻ እውን ኣብ ደሰጉመካ ነገር የለን፣ ንዓኻ እውን ኣብ ደሰጉመካ ነገር የለን፣ ከም ናተይ ክሪኦ ከለኹ ማለት እዩ። ስለዚ ነብሲ ወከፍ ኤርትራዊ ንሕና ኣብዚ ናይ ሰሙን ዝነበረ ጫቕ ጫቕ ብዛዕባ ብፍላይ ኣብ ኣብይ ኣሕመድ ዝተገብረ እሱራት ምፍታሕ፣ እሱራት ምውፃእ፣ ይቕሬታ ምባል፣ እዚ ናይ ገዛእ ርእስና ህውተታ ተዘይኮይኑ ንዓና ንኤርትራውያን ዝኾነ ይኹን ሳዕቤን የብሉ፣ ዝኾነ ይኹን ክንትንትኖ ንኽእል ከ ኣይኮነን። ዋላ እቶም ኢትዮጵያውያን እንተሃውተቱ ኩሉ ግዜ ሰብ ሰበር ዜና እዩ። ሰበር ዜና ዩቱብ ክሽቅጡ ተዘይኮይኖም እታ ዝገብርዋ ነገር ወላ ሓንቲ የለን። ክስቶ ዓብዩ ክስቶ ንእሽተይ ዝበሃል ካብ ፖለቲካ የለን። ጥራሕ ብኡኡ ዝተማእኸለ ሰብ ዝኾነ እንድሕር ኮይኑ ኩሉ ግዜ ሓሳብን ምርድዳእን ሃገራውን ኣህግራውን ኮይኑ ኩሉ ግዜ እቲ ክልስ ሓሳብ ናይ ሳይነስ ግን ናይ ፖለቲካ ግን ጥበብን ሳይነስን ጥራይ እዩ። እዚኦም እዮም ዋናታቱ፣ እሶም ከዓ ንዕኦም ንግደፈሎም። ንሕና ክንዛረብ ዋላ እኳ እንተኸኣልና ግን ልዕሊ እቲ ኣብኡ ደሎ ኣብዚ ዘለና ክንከውን ግን ኣይግባአናን እሞ ጥንቃቐ ሓተና፣ ምስትውዓል ሓተና። እቶም ኩሉ ሓቂ ዝመስለክን ኣዴታት፣ ኩሉ ሓቂ ዝመስለኩም ኣሕዋት ግን ሓቂ ኣይኮነን። ሰብ ንረብሕኡ ኢሉ ድምድር እንተዘይኮይኑ ናይ መደረ ዓቕሙ ብቕዓቱ ኩሉ ግዜ ታሕቲ እዩ። ስለዚ ካብዚ ወፂና ከዓ ገሊኦም ሲ ብዙሕ ምሽ ፅሑፍ ሪኢኹም ዳርጋ ሓደ መፅሓፍ ሕጂ ሰብ ደንብበሎም እዩ ድመስሎም። ኔቨር ኤዘር ንዕኡ ደንብብ 10 ይትረክብኒ ኣብዚ ፌስቡክ። ብዓይንን ብእዝንን እንተዘይኮይኑ ኣንቢቡ ኣብ ሓንጎሉ ኣብዚ ዝረኽቦ ሰብ ኣሎ ዝብል ክደኽሙ እንተዘይኮይኖም ኣነ ፎር ሹር እየ፣ ኣነ ርግፀኛ። ነቲ ሕብረተሰብካ እውን ምፍላጥ ኣዝዩ ኣገዳሲ እዩ። ንሕብረተሰብካ ምምዝማዝ እውን ፅቡቕ እዩ፣ ግን ብፅቡቕ ብሰናይ ነገር ማለት እዩ። ምርኣይን ምስማዕን እንተዘይኮይኑ ሰብ ምንባብ ዝበሃል ኣሎ የለን። ምኽንያቱ ይመውት ኣሎ ሓንጎል። እቶም ጋዜጣ ሓዳስ ኤርትራ ትመስል ትፅሕፉ ንዕኡ ደንብበልኩም ሰብ 12 ናይ ልምዲ ተመክሮ ደንብቦም ሰባት ክትህሉ ትኽእል። ካብዚ ሚልዮናት ዘሎ እየ ድብለኩም ዘለኹ፣ ካልእ ግን የለን። ሕማቕ ነገር ግን ጸሓፍ ክልተ ወይ ሕማቕ ኮይና ትመስል እሞ ንዓኻ ቁሩብ ነገር ክተጋግየካ ድኽእል ነገር ተላ ኩሉ ሰብ ሽዑ እንታይ ድኸውን? ልዕሌኻ ሃገራዊ ክኸውን ፍትን፣ ልዕሌኻ ተንታኒ ክኸውን ፍትን፣ ልዕሌኻ ሓላፊ ክኸውን ፍትን። እዚ ሕጂ እንታይ እዩ? ኣብ ምዕባለ ዘይተሃንጸ ሓንጎል፣ ኣብ ጥበብ ዘይተሃንጸ ሓንጎል ኩሉ ግዜ ኣብ ምንታይ? ኣብ በለካ ለኽዓካ መደረ ጥራሕ እዩ ድጎይ። ኣብ ከምዚ ኩሉ ግዜ እዚ ኸኣ እንታይ? ካብዚ ድኽመት እዚ ኸኣ ክንወጽእ ይግብኣና። ኣነ ተጋግየ፣ ንስኹም ተጋጊኹም፣ ነንሕድሕድና ንተኣራረብ። ነቲ ንገብሮ ዘለና ግን ግዜ ክንጥቀመሉ ይግብኣና። ኣብ ግዜ ምዕቃብ ከኣ ኣብ በለካን ለኽዓካን ኣብ ዘይንፈልጦ ዓውዲ ኣቲና ኩሉ ግዜ ኮፍ ኢልካ ፍርድታት እንታይ ኣምጽኦ እያ ትብል መደምደምታ ርእስና። ኮፍ ኢልካ ፍርድታትሲ እንታይ ኣምጽኦ? ኮፍ ኢልካ ሓርጭ ባጀትካ ኣብሊዕኻ ደቅኻ ዓቢ፣ ናብራኻ ግበር። ብዛዕባ ከምዛ ፍላስፋ ወዲ ኤፍሬም ዝበላ ኣብ ድሕሸካ ኾንካ ከምዚ ክገብሩ ነይርዎም፣ ከምዚ ክግበር ነይርዎ፣ ከምዚ ኢልካ ክትትንትን ግን no more። No more። ብሓቂ እየ ድብለኩም ዘለኹ። ዋላ ሓንቲ የለን ኣብዚ። ደይ ደረጃኻ ደረጃ ከተምጽእ፣ ዘይ ቁመትካ ቁመት ክትውስኽ እንተፈተንካ፣ ግዜኻ ኣባኺንካ ኣብ ዘይትወጾ ባሕሪ ኣቲኻ ብኡ ጌርካ ኢኻ ትጠፍእ። ካብ ንጠፍእ ግን ካልእ ምዕባለ ነምጽእ እናበልኩ፣ ስለዚ ሰብ ኩሉ ባዕሉ ፈራዳይ ክኸውን የብሉን። ኮፍ ኢልካ ፍርድታት ከኣ እንታይ ኣምጽኦ ክብለኩም እፈቱ እሞ፣ ስለዚ ናይ ሎም ምሸት ኣርእስና ጽን ኢልኩም ዝሰማዕኩምና ኣዝየ የመስግነኩም። እዛ ኣርእስና ከኣ ፖለቲካ ኩሉ ግዜ እንታይ እዩ? ስምዒት ኣይኮነን። ፖለቲካ እንታይ ደኣ እዩ? ጥበብን ሳይነስን እዩ እሞ፣ ጥበብን ሳይነስን ዝተሓወሰ ሰብ ኩሉ ግዜ ነዚ ፖለቲካ እንተገለጾ ደስ ይብለካ እዩ። ኣብዚ ናይ ሰበር ዜናን ኣብዚ ናይ ሸቃጦ ናይ ዩቱብን ኣብዚ ናይ ተፈላጥነት ኣለና ክነጥሪ ኢና ድብሉ ናይ ፌስቡክን ግን ንፖለቲካ ዝፈልጣ ዋላ ኣሰራ ከማን ትጨኑ ድያ ኣይትጨኑን ግን ዝፈልጥ ሰብ የለን። ጸሓፊ ኹን ፈሪሳዊ ኹን መዳሪ ኹን ዋላ ኣበሊ ኹን የለን። ስለዚ ሃገር ከም ሃገር እቶም ኣብኣ ዘለዉ ይሕመቑ ይንፍዑ ደይኮኑ ደሞም ረሃጾም እናኸፈሉ ነታ ሃገር እዚኣ ልዕለይ ልዕሌኹም ቅድመይ ቅድሜኹም ተጋዲሎም ከርቲቶም ስጋዕ ሕጂ ይጋደሉ ኣለዉ። ኣብኡ ዝኾነ ከምዚ ክኸውን ነይርዎ፣ ክኸውን ነይርዎ፣ ክግበር ነይርዎ፣ ክሕንጠጥ ነይርዎ፣ ክድገም ነይርዎ፣ ክትኮስ ነይርዎ ኣኽለካ። ኣብ ድሕሸካ ኾንካ ኣራጢጥካ ፈራድን መዳርን ክትከውን በየናይ ስነ መጎት ኢልካ ንነብስኻ እንተተሓታ እመንኒ እየ ዝብለካ ዘለኹ። በጀካ ብጸላም ብቐትሪ ከማን ክትወጽእ ኣይምስተፈቐደካን ኣብዚ ፌስቡክ። እመንኒ እየ ዝብለኪ ጓል ተኾንካ። ሰብ ኣብ ድሕሾ ኮይኑ ተኳስን መዳርን ሓንጻጽን መራሒ ሃገርን ክኸውን መሰል የብሉን። ኣባና ኹን ኣብ ጎረቤትና ከይዱ ኸኣ በቃ ክፍታሕ ኣለዎ፣ ክእሰር ኣብሉን፣ ክፍታሕ ኣይነበሮን፣ ከምዚ ክኸውን ኣይነበሮን፣ ክገብር ኣይነበሮን ኢሉ ብዛዕባ ናይ ዓሚ ሓመድ ክትንትንካ ዓቕምን ብቕዓትን የብሉን። የብለይን የብልኩምን። ምኽንያቱ ፖለቲካ ጥበብ እዩ። ፖለቲካ ነዴኻ ነቦኻ ኣየፍቅርን እዩ። እንድሕር ገበን ገይሩ፣ ገበን ገይሩ እዩ። ክወጽእ እንተኾይኑ ክወጽእ እዩ፣ ክእሰር እንተኾይኑ ክእሰር እዩ። ስጉምቲ ክውሰደሉ እንተኾይኑ ስጉምቲ ክውሰደሉ ፖለቲካ እዩ። ብሕጽር ዝበለ ፖለቲካ ዓሳ ነባሪ ገይርና ንሰዶ። ኣብ ዓሳ ባሕሪ ኣባጊዕ ኣይኮነን ዝበልዑ ዓሳ። ንፈልጦ። ኣጣል ኣይኮኑን ዝበልዑ ዓሳ። ደረዋህ ኣይኮኑን ዝበልዑ ዓሳ። ዓሳ ንዓሳ እንዳበልዐ ትነብር። ፖለቲካ ኸ ከምኡ እዩ። ሎሚ ክኣስር ይኽእል እዩ፣ ሎሚ ጽባሕ ክፈትሕ ይኽእል እዩ። እቲ ዘዋጽኦ ገብር። ደየዋጽኦ እንተኾይኑ ኸዓ እቲ ደዋጽኦ እዩ ስጉምቲ ድወስድ። ስለዚ ኣብ ከምዚ እንተኣተና ጽቡቕ ይመስለኒ እሞ፣ ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ኣብ ጽባሕ ወይ ድሕር ጽባሕ ግን ብሓደ ዕዱም ጋሻ ከመጸኩም እየ። ሓደ ዕዱም ጋሻ ኣለኒ። እቲ ዕዱም ጋሻ ኸኣ እቲ ርእስትና ሽዑ ንሪኦ፣ ካብ ሕጂ ብነግረኩም። ጽባሕ ወይ ድሕር ጽባሕ ግን ክምለሰኩም እየ ብሓደ ዕዱም ጋሻ እሞ፣ ኩልና ከም ሎባ፣ ከም ኤርትራዊ፣ ከም ሓውኹም፣ ከም ኣሕዋተይ፣ ከም ብጾተይ፣ ከም ብጾትኩም ግን ኣብ ደደለናዮ ሰላምን ፍቕርን ክንዘርእ ይግብኣና። መታን ክንዓጽዶ ሕድሕድ ምክብባር፣ ሕድሕድ ከኣ ምዕያይ፣ ዕዮ ክንፈቱ ኣለና፣ ተግባር ክንፈቱ ኣለና። ተግባር ዘይብሉ ስቕ ኢልና ባዕልና ኣመሓደርቲ ክንከውን ድሕር ኮይንና፣ እዚ ዓመተ ምህረቱ ዝሓለፈ ሓርጭ ጥራሕ እዩ ዝኸውን። ተግባራውያን ንኹን፣ ሃገራውያን መታን ክንከውን። ሃገርን ረብሓን ጠቕምን ኣይራኸብን። ሸቃጣይን ሃገራውን ኣይራኸብን እዩ። ካብ ኩሉ ወፂና ነዛ ሃገር እዚኣ ሓንቲ ሰዓት ካብ 12 ሰዓት ወይ ካብ 24 ሰዓት እንተገልጊልናያ ብቐንዕና ይኣኽላ እዩ። ወላ ክነብርክት እንድሕር ኮይንና፣ 10 ሰዓት እንድሕር ሰርሕ ኮይና፣ እታ 9 ሰዓት ዝሰራሕካያ ንኤርትራ ኣኽላ እዩ። ንስኻ በዚ ሽቅጥ ሓዲርካ ኤረይ ክትብል እንድሕር ሓዲርካ፣ ወይ በዚ ሽቅጥ ሓዲርካ ኤረይ ክትብል እንድሕር ሓዲርካ፣ እንታይ ክጠቕማ ንኤርትራ? ስለዚ ካብ ከምዚ ግን ንውፃእ። ካልእ ቅድሚ ሕጂ እውን ዝዛረብ እየ። ምናልባት ንኤርትራ ዝፃረፉ ስነ ጥበባውያን፣ ምናልባት ንኤርትራ ዝፀርፉ ገለገለ ሰባት፣ ነዚ ከዓ ሸር ምባል ትፈትዉ። ንምንታይ ትፈልጥዎ ዲኹም ኣጠቓቕሙ? ንፀላኢኻ ኣይተባዝሖን ኢኻ። ምብዛሕ ሸር ማለት ገንዘብ ይኽፈሎ እዩ ኣብዘን ምዕቡላት ሃገራት። ኣሽሓት ሚልዮነራት እዩ ዝኽፈሎ። ፐብሊሽታ ወይ ምጉዋሕ እዩ ዝበሃል። ንምንታይ ተጓውሑ ኢሎም? እንተኽኢልካ ብሎክ ግበሮ፣ ሰላም ክትረክብ። ዘይተፈለጠ ክተፍልጦ ባዕልኻ፣ ገንዘብ ክትከፍሎ ባዕልኻ እኳ ኢኻ ተጓውሓሉ። ኣነ እንተ ሓደ ፀርፊ እንድሕር ኣውፅኤስ፣ ንምንታይ እቲ ዝፀርፍ ነቲ ሰብ ዝዝርግሓሉ? ስለዚ ንዘይጠቅም እንድሕር ንዓኻ ዝጎድኣካ ሸር ትብል ኮንካ ኣጠቓቕማ ጎዲሉና ኣሎ እሞ፣ ኣብ ከምዚ ከዓ ጥንቁቓት ንኹን እናበልኩ፣ በዚ ናይ ሎሚ ምሸት መደረይ ወይ ከዓ ዘረባይ ክዓጹ እየ። ሕቶታት ግን ኣለኹም፣ ገለገለ ከዓ ትሓቱኒ። እንታይ ኢኹም ቆይቆ ብዙሕኹም ደይትረዳድኡ፣ ከምዚ ደይትኾኑ፣ ከምዚ ደይትኾኑ፣ ሕጂ ኸ እንታይ ረኺብኩም፣ ሕጂ ኸ እንታይ፣ ሓደ ሓደ ግዜ እቶም ትዛረብዎ ሰባት ኣለኹም። ሓደ ሓደ ግዜ ንምንታይ ኢኹም ከምኡ ትብሉ? መን ኢኹም ክዛረብ ሰሚዕኩም? ኣብ ሶሻል ሚድያ ዝነጥፍ እኮ ናይ ሓባር ስራሕ የብልናን እኮ። ብውልቁ ሰራቒ ከም ኢዱ ሓሳዊ ከም ኣፉ ዝራኸብ የለን። ስለዚ ክስቶ ተዛረበ፣ ክስቶ ተዛረቦ ንዓይ ይውክለንን እዩ። ዝኾነ ይኹን ከዓ ኣነ ኣብዚ ግሩፕ ማሕበር ኣለኒ ገለመለ፣ ኣነ ምዞም ኣክቲቪስት ዋና 4 ዓመት 5 ዓመት ኣለኒ ርክብ ዝበሃል የብለይ። ካብ ቀደመይ እውን እቲ ዝነበረ ርክብ ንጠቕሚ ሃገር ንስራሕ፣ ካብ ስራሕ ወፃኢ ተኮይኑ ከዓ ገገዛና ንደቅስና ተይጭርሖ እዩ። ሕጂ እቶም ዝቋየቑ፣ እቶም ዝበኣሱ፣ ኣነ ኣይፈልጥን እየ ከም ዝበኣሱ ባዕልኩም ትነግሩኒ ኣለኹም እምበር ኣነ ግዙእ ከማን ኣይኮንኩን። እሞ በዛ ኣጋጣሚ ንኩላኹም ብዙሓት ሰባት ስለ ዝሓተትኩምኒ ብስፍሕ ዝበለ ነቶም ከምኡ ድብሉ ሰባት ተተዛረብኩሞም እምበር ኣነ ኣብኡ ኢድ የብለይ፣ እዝኒ የብለይ፣ ዋላ ዓይኒ እውን የብለይ ንዖም ዝርኢ የለን። ተሓሚቐ እንተሓሚቐ ይዕርፍ እየ ኣነ። ተነፊዕኻ ሰርሕ። ኣንጭዋ ሓለፈት፣ ድሙ ተዓንቀፈት፣ ዕድለኛ እየ ኣብ ከምኡ የለኹን። እሞ እቶም ከምኡ ድብሉ ብውልቂ ረኺብኩም ንዖም ተዛረብዎም። ማሕበር ጥርናፈ ግን ዘለና ኣይኮነን። ኣብ ማሕበር ጥርናፈ ድየለ ኣብዚ ናይ ሚድያኻ ንዓ ተጠርነፍ፣ ንዓ ተወደብ ክትብሎ ሕጂ እንድሕር ኮንካ፣ ነዚ ሶሻል ሚድያስ ሕጂ ኢኻ ትፈልጦ ዘለኻ እሞ ተምሃረሉ፣ ተምሃረሉ እየ ድብል። ነዚ ሶሻል ሚድያ ትፈልጥዎ እንተዝኾንኩም ክንደይ ዓመት ዓይናሉ፣ ክንደይ ዓመት ተዛሪብናሉ፣ ክንደይ ዓመት ጎይናሉ፣ የለን ግን። ከምኡ ገይረ እየ ክሓስቦ እንድሕር ትኽእል ኮንካ የለን፣ ኣይትሓስቦ ኢኻ። ስለዚ ከምዚታት ጌርና እንተተረዳእና ዝሓሸ ይመስለኒ። እሞ ከምቲ ወትሩ ኩሉ ግዜ ክብርን ሞጎስን ነቶም ንስለይን ንስለይኹም ኢሎም ዝሓለፉ ጀጋኑ ሰማእታትና ኩን። ስንኩላትና መናእሰይ ሰማእታትና እዮም። ንዖም ከዓ ክብርን ሞሳን ዝሰማዓዮም። ወትሩ ዓወት ንሓፋሽ፣ ዓወተ እግሪ ሒብ ገብል ኤሪትርያ።